ንሰብሐከ ንባርከከ እግዚኦ ንተአምነከ ንስእለከ። እግዚኦ ናስተበቍዐከ ንገንነከ እግዚኦ ንትቀነይ ለስምከ ቅዱስ። እሰግድ ለከ ዘለከ እሰግድ ኩሉ ብርክ ወለከ ይትቀነይ ኩሉ ልሳን። ኣንተ ውእቱ ኣምላከ ኣማልክት ወእግዚአ ኣጋእዝት ወንጉሠ ነገሥት ኣምላክ ኣንተ ለኩሉ ዘሥጋ ወለኩላ ዘነፍስ። ንጼውዐከ ነነ በከመ መሐረነ ቅዱስ ወልድከ እንዘ ይብሉ ኣንትሙሰ ሶበ ትጼልዩ ከመዝ በሉ። ቅዱስ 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 እግዚኣብሔር ኣምላኽና ዝነበርካ ዘለኻ ንኹሉ ኣሕሊፍካ ድማ ንዘለኣለም ኣለም እትነብር ካብ ምስራቕ ክሳብ ምዕራብ ካብ ሰሜን ክሳዕ ደቡብ ስምካ ንዘለኣለም ኣለም እተመስገነ ይኹን። ስለ ኣምላኽነትካ፣ ስለ ፈጣሪነትካ፣ ስለ ጎይትነትካ፣ ስለ ንግስነትካ፣ ስለ መለኮትነትካ ቅዱስ እግዚኣብሔር ኣምላኽና ነኽብረካ፣ ነመስግነካ፣ ነገልግለካ፣ ንግዝኣካ፣ ፍግም ኢልና ድማ ንሰግደልካ። ሰዓት መዓልቲ ዝባረካልና ንስኻ ኢኻ እሞ ሰዓት እዛ ምሸት እዚኣ ድማ ባርኻልና። ጾምና፣ ጸሎትና፣ ምህልላና፣ ሱባኤና ኣምላኽና ንስኻ እትርእዮ ንስኻ እትቕበሎ ግበረልና። ሕቶ ሃዋርያት ከም ዝመለስካ ሕቶና ዝምልስ፣ ሓሳብ ልብና ዝስምር፣ ድሌትና ዘማልእ፣ መዓት ዘቑርር፣ ምሕረት ዘውርድ፣ ኩሉ ኩነታትና ዝቕይር፣ እዚ ኩሉ ብዓለምና ንርእዮ ዘለና ሕማቕ ነገር ብጽቡቕ ዝቕይር ግበረልና። በረኸት ኣዴና ቅድስት ድንግል ማርያም ክፈለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ኣስተስርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ ኣምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ስራይ ኃጢአት ደምሳሴ አበሳ ውሉድ ለብሩክ ከሳቴ ብርሃን። ኣንትሙ አበው ካህናት ወአበው ዲያቆናት ዕሩያን ሳይርጉ ሕፃናት በበስምክሙ ኩኑ ፍቱሓን ወንጹሓነ ረሲዓነ ውስተ ኩሉ ሰማያት። እግዚኦ መሐረነ ክርስቶስ መል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ከምኡውን በእንተ እግዝእትነ ማርያም መሐረነ ክርስቶስ መል 12። በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ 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 ክርስቶስ። እዛ ሰዓት እዚኣ ምንባር ስጋ ጎይታና ኢየሱስ ክርስቶስ ኣብ መቓብርን መፈጸምታ ሰዓት መዓልትን እያ። ከምኡውን ድቃስ ኣምሳል ሞት ስለ ዝኾነ ከም መወዳእታ ግዜ ዕድመ ሰብ ትቑጸር። ናይ ምስጋና ጸሎት ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦን ጎይታና ኣምላኽናን መድሓንናን ኢየሱስ ክርስቶስ ነመስግኖ ኣለና። ሰዊሩናን ረዲኡናን እዩ። ሓሊውናን ኣቕሪብናን ተቐቢልናን ተማዕቕብናን ኣጽኒዕናን ክሳዕ እዛ ሰዓት እዚኣ እውን ኣብጺሑና እዩ። ሕጂ እውን በዛ ቅድስቲ ዕለት እዚኣን ብኹሉ ዘመን ህይወትናን ብፍጹም ሰላም ክሕልወና ኩሉን ዝሕዝ እግዚኣብሔር ኣምላኽና ንልምኖ ኣለና። ወጎይታና እግዚኣብሔር ኩሉ እትሕዝ ኣቦን ጎይታና ኣምላኽናን መድሓንናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘዕቆብካናን ዘጽናዕኻናን ክሳዕ እዛ ሰዓት እዚኣ እውን ስለ ዘብጻሕኻና ነመስግነካ። ኦ ጎይታ ይቕረ በለልና። ኦ መፍቀሪ ሰብ ስለዚ ንልምነካ ኣለና። ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትናን ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ እዚ ቅዱስ ቦታ እዚ እውን ኣርሕቕ። ዝጥዕምን ዝሓይሽን ኣዘልና። ተመንን ቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ኢኻ እሞ ካብ ኩሉ ክፉእ ኣድሕነና። ባልሓና እምበር ናብ ፈተና ኣይተእትወና። ሓደ ወድኻ ጎይታና ኣምላኽናን መድሓንናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ ምሕውም ዝኾነ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ኣለም ኣሜን። ናይ ንስሓ መዝሙር መዝሙር 51። ኦ ኣምላክ ከም ሳህልኻ መሓረኒ፣ ከምቲ ዓብዪ ርህራሄኻ ኣበሳይ ደምስስ። ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ ይፈልጥ ኣለኹ እሞ፣ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ብፍርድኻ ንጹህ ኰንካ ትርከብሲ፣ ኣነ ንኣኻ ጥራይ በደልኩ፣ ኣብ ቅድሜኻ እከይ ገበርኩ። እንሆ ብኣበሳ ተወለድኩ፣ ነይ ከኣ ብሓጢኣት ጠነሰተኒ። እንሆ ንሓቂ ኣብ ውሽጢኻ ትደልዮ፣ ኣብ ሕቡእን ጥበብ መሃረኒ። ምእንቲ ክጸርስ ፍጹም ዕዛ ኣጽርየኒ፣ ካብ በረድ ክጽሕሉ ሕጸበኒ። እተን ዝቐጥቀጥካየን ኣዕጽምቲ ሕጓሳት ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘላ ኣበሳይ እውን ደምስሶ። ኦ ኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ከኣ ኣብ ውሽጠይ ሓድስ። ካብ ገጽካ ኣይትደርብየኒ፣ ሓጎስ ምድሓንካ ኣይተግድፈኒ። ቅዱስ መንፈስካ ኣይተግድፈኒ፣ ሓጎስ ምድሓንካ መገድኻን ብቕኑዕ መንፈስካ ደግፈኒ። ኦ እቶም መገድኻ ንመፍረሲ ዝገበሮም ካባኻ ናባኻ ክምለሱ እዮም። ወኣምላኽ ኣምላኽ ምድሓነይ ካብ ዕዳ ድማ ኣናግፈኒ። ልሳነይ ንጽድቅኻ እልል ክትብለሉ እያ። ጎይታይ ኣፈይ ምስጋና ክነግር ሰናፍረይ ክፈት። መስዋእቲ ባህ ኣብለካኒ ተዘይኮነስ መቕረብኩልካ ረነ። ንመስዋእቲ ምራር ኣይትጎን ኢኻ እሞ መስዋእቲ ኣምላኽ ስቡር መንፈስ እዩ። ወኣምላኽ ንስቡርን ቁጥቁጥን ልቢ ኣይትምዖን ኢኻ። ንጽዮን ብጸጋኻ ሰናይ ግበረላ። መካትያት ኢየሩሳሌም ደቕ ሽዑ መስዋእቲ ጽድቂ ብዝሓርር መስዋእቲ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣርሑ ከቕርቡልካ እዮም። ሃሌሉያ። ጸሎት ግዜ ድቃስ። ክርስቶስ ንጉሰይን ኣምላኸይን ምስጋና ኣቕርበሉ፣ ሓጢኣተይ ክሓድገለይ ከኣ እልምኖ። መዝሙር መበል 130። ወእግዚኣብሔር ካብ ዓሚቕ ናባኻ ኣእወኹ፣ ጐይታየ ድምጸይ ስማዕ፣ ኣእዛንካ ናብ ድምጺ ምህለላይ ኣቕልባ። ወእግዚኣብሔር ኣበሳ እንተ ተቖጻጸርካስ ጐይታየ መን ደው ክብል እዩ? ግናኸ ምእንቲ ክፈርሑኻ ይቕሬታ ምሳኻ ኣሎ። ንእግዚኣብሔር እጽበ፣ ነፍሰይ ትጽበ ኣላ፣ ብቓሉ እውን ተስፋ እገብር ኣለኹ። ሓለፋ እቶም ወጋሕታ ዝጽበዩ ሓለውቲ፣ እወ ሓለፋ እቶም ወጋሕታ ዝጽበዩ ሓለውቲ፣ ነፍሰይ ንእግዚኣብሔር ትጽበዮ ኣላ። ሳህላ ኣብ እግዚኣብሄር እዩ፣ ብዙሕ መድሓን ከኣ ኣብኡ እዩ እሞ፣ ወእስራኤል ንእግዚኣብሄር ተጸበዮ፣ ንሱ እውን ንእስራኤል ካብ ኩሉ ኣበሳኡ ከድሕኖ እዩ። ሃሌሉያ። ኣሜን። ሃሌሉያ። መዝሙር 131። ኦ እግዚኣብሄር፣ ትዕቢት ሓዲገ ኣለኹ፣ ትምክሕቲ እውን ገዲፈዮ ኣለኹ። ብዛዕባ ዓብይን ከስተውዕሎ ዘይክእል ነገርን ምግዳስ ገዲፈዮ ኣለኹ። እኳ ደኣ ተሓጒሰ ኣለኹ፣ ሰላም እውን ረኺበ ኣለኹ። ከምቲ ኣብ ሕቑፊ ኣዲኡ ሃዲኡ ዝድቅስ ህጻን፣ ከምኡ ነፍሰይ ኣብ ውሽጠይ ሃዲኣ ኣላ። ኦ፣ ከምቲ ኣብ ሕቑፊ ኣዲኡ ሃዲኡ ዝድቅስ ህጻን፣ ከምኡ ነፍሰይ ኣብ ውሽጠይ ሃዲኣ ኣላ። ኦ እስራኤል፣ ካብ ሕጂ ንዘለኣለም ብእግዚኣብሄር ተስፋ ግበር። ሃሌሉያ። ዮሃንስ። መዝሙር 132። ኦ እግዚኣብሄር ንዳዊት ኩሉ መከራኡ ዘክረሉ፣ ንሱ ንእግዚኣብሄር ከም ዝመሓለ፣ ቦታ እግዚኣብሄር መሕደሪነት ናይ ያዕቆብ ስልጡን ክሳዕ ዝረክብሲ፣ ብሓቂ ናብ ድንኳን ቤተይ ኣይኣቱን፣ ኣብ መንጸፍ ዓራተይ ኣይድይብን። ነዒንተይ ድቃስ ንኸበሮ ዓይነይ እውን ሰላምታ ኣይህብን ኢሉ ነቲ ናይ ያዕቆብ ስልጡን ከም እተመባጽዐ ዘክረሉ። እንሆ፣ ብዛዕባ ኣብ ኤፍራታ ሰማዕና፣ ኣብ መሮር ያዓር ረኸብናያ። ናብ ማሕደሩ ንእቶ፣ ኣብ መርገጽ እግሩ ንስገድ። ኦ እግዚኣብሄር፣ ንስኻን ታቦት ሓይልኻን ተንስእ። ናብ ቦታ ዕረፍትኻ ንዓ፣ ካህናትካ ጽድቂ ይልበሱ፣ ቅዱሳንካ ድማ ዕልል ይበሉ። ምእንቲ ዳዊት ባርያኻ ኢልካ ገጽ ብኡኻ ኣይትምለስ። እግዚኣብሄር ንዳዊት፣ ካብ ፍረ ከርስኻ ኣብ ዙፋንካ ከቐምጥ እየ፣ ውሉድካ ኪዳነይን ነቲ ዝምህሮም ምስክረይን እንተሓለዉ፣ ውሉዶም ድማ ኣብ ዙፋንካ ንሓዋሩ ክቕመጡ እዮም ኢሉ ብሓቂ መሓለሉ። ካብኡ ኣይክርሕቕን እዩ። እግዚኣብሄር ንጽዮን ሓርይዋ እዩ እሞ፣ ኣብ መሕደሪኡ ክትከውን በሃጋ። እዚኣ ንሓዋሩ መዕረፊተይ እያ፣ ብሂገያ እየ እሞ ኣብዚኣ ክነብር እየ። ንሲሳያ ኣጸቢቐ ክባርኾ፣ ንድኻታታ እንጌራ ከጽግቦም እየ። ንኻህናታ ምድሓን ከልብሶም እየ፣ ቅዱሳና ኸኣ ብሓጎስ ዕልል ክብሉ እዮም። ኣባግር ንዳዊት ከብቁሉ እየ፣ ንቕብኣይ መብራህቲ ኣዳለኹ። ንዘማቱ ነውሪ ከልብሶም እየ፣ ኣብ ልዕሊኡ ግና ዘውዲ ከንጸባርቕ እዩ። ሃሌሉያ። ኣሜን። ሃሌሉያ። መዝሙር 133። እንሆ ኣሕዋት ብሓደ ሓቢሮም ኪነብሩስ ክንደይ ሰናይን ክንደይ ጥዑምን እዩ። ከምቲ ክቡር ዘይቲ ኣብ ርእሲ፣ ኣብ ጭሕሚ ኣሮን፣ ናብቲ ዘፈር ልብሱ ዝወርድ እዩ። እግዚኣብሄር ኣብኣ በረኸትን ህይወትን ንዘለኣለም ኣዚዙ እዩ እሞ፣ ከምቲ ናብ ኣኽራን ጽዮን ዝወርድ ጠሊ ሄርሞን እዩ። ሃሌሉያ። ሃሌሉያ። መዝሙር 134። እንሆ፣ ኣቱም ብለይቲ ኣብ ቤት እግዚኣብሄር እትቖሙ ኩልኹም ባሮት እግዚኣብሄር፣ ንእግዚኣብሄር ባርኽዎ። ኣእዳውኩም ናብ መቕደሱ ኣልዕሉ፣ ንእግዚኣብሄር ከኣ ባርኽዎ። ሰማይን ምድርን ዝገበረ እግዚኣብሄር ካብ ጽዮን ይባርኸካ። ሃሌሉያ፣ ኣሜን፣ ሃሌሉያ። መዝሙር 137። ኣብ ጥቓ ርባታት ብሌን ተቐመጥና፣ ንጽዮን ምስ ዘከርና በኸና። መሰንቆታትና ኣብቲ ኣብኣ ዘሎ ዕቦላት ሰቐልና። እቶም ዝማረኹና ናይ መዝሙር ቃላት ካባና ደለዩ። እቶም ሰቀይቱና ንሓደ መዝሙር ጽዮን ዘምሩልና እናበሉ ክንሕጎስ ለመኑና። ከመይ ጌርና እሞ መዝሙር እግዚኣብሔር ኣብ ምድሪ ጓና ክንዝምር? የሩሳሌምየ እንተ ረሲዐክስ። እንተ ዘይዘኪረክስ የሩሳሌም፣ የሩሳሌምየ እንተ፣ I'm so sorry። የሩሳሌምየ እንተ ረሲዐክስ የማነይቲ ኢደይ ትረስዓኒ። እንተ ዘይዘክረኪ ንየሩሳሌም ከኣ ኣሕለባ ኩሉ ሓጎሰይ እንተ ዘይገይረላስ መልሓሰይ ኣብ ትንግሕተይ ይጣበቕ። ዎ እግዚኣብሔር ነቶም ኣፍርሱ ክሳዕ መሰረታ ኣፍረስዋ ዝበሉ ደቂ ኤዶም ብመዓልቲ የሩሳሌም ዘክሮም። እቲ ክትዓንዊ ዘሎኪ ጓል ባቢሎን ሕነ እቲ ዝገበረና ዝፈድየኪ ምስጉን እዩ። ንህጻናትኪ ሒዙ ኣብ ከውሒ ዝጭፍልቖም ምስጉን እዩ። ሃሌሉያ። ኣሜን። ሃሌሉያ። ሃሌሉያ። ሄሎ። ኦኬ። ብምሉእ ልበይ ኣመስግነካ፣ ኣብ ቅድሚ ኣማልክቲ ምስጋናኻ እዝምር። ንቓልካ ሃለፍ ኩሉ ስምካ ኣዕቢኻዮ ኢኻ እሞ፣ ናብ ቅዱስ መቕደስካ ኣቢለ ክሰግድ፣ ንስምካ እውን ስለ ሳህልኻን ሓቅኻን ኢለ ከመስግኖ እየ። በታ ዝጸዋዕኩላ መዓልቲ መለስካለይ፣ ኣትባዕካኒ፣ ንነፍሰይ ኣበርታዕካያ። ጐይታየ፣ ኩሎም ነገስታት ምድሪ ቃላት ኣፍካ ሰሚዖም ከመስግኑኻ እዮም። ክብሪ እግዚኣብሔር ዓብዪ እሞ፣ ብዛዕባ መገድታት እግዚኣብሔር ክዝምሩ እዮም። እግዚኣብሔር ልዑል እዩ እሞ፣ ንትሑት ይርእዮ። ንዕቡይን ካብ ርሑቕ የለልዮ። ብማእከል መከራ እኳ እንተኸድኩ፣ ንስኻ ህያው ትገብረኒ። ኢድካ ኣብ ኩራ ጸላእተይ ትዝርግሕ፣ የማነይቲ ኢድካ እውን ተድህነኒ። እግዚኣብሔር ክፍጽመለይ እዩ። ጐይታይ፣ ጸጋኻ ንዘለኣለም ይነብር። ንተግባር ኣእዳውካ ኣይትሕደጎ። ሃሌሉያ። ኣሜን። ሃሌሉያ። መዝሙር 141። ጐይታየ፣ ናባኻ እብል ኣለኹ፣ ቀልጢፍካ ምጸኒ። ክጽውዓካ ከለኹ ንድምጸይ ጽን በሎ። ጸሎተይ ኣብ ቅድሜኻ ከም ዕጣን፣ ምልዓል ኢደይ ከኣ ከም መስዋእቲ ምሸት ይኹን። ጐይታየ፣ ንኣፈይ ቀፊር ግበረሉ፣ ደገ ከናፍረይ ሓሉ። ምስ ገበርቲ እከይ ረሲእነት ከይገብርሲ፣ ንልበይ ናብ ክፍኣት ኣይተዝንብሎ። ኣነ እውን ካብቲ ጥዑም ብልዖም ኣይብላዕ። ጻድቕ ይውቅዓኒ፣ ለውሃት እዩ፣ ይዝለፈኒ፣ ዘይቲ ርእሲ እዩ። ርእሰይ ኣይእበዮ። ጸሎተይ ገና ብእከዮም እዩ። ፈረድቶም ብገደል ምስ ጸደፉ፣ ቃላተይ ጥዑም ምዃኑ ክሰምዑ እዮም። ከምቲ ሰብ ንምድሪ ዝትልሞን ዝሓርሶን፣ ኣዕጽምትና ከምኡ ኣብ ኣፍ ሲኦል ተበተነ። ኦ እግዚኣብሔር ጐይታየ፣ ኣዒንተይ ናባኻ እየን፣ ኣባኻ እውከል ኣለኹ። ንነፍሰይ ኣይትኽዓዋ፣ ካብቲ ዘጻወዱለይ መጻወድያን ካብ መፈንጠራ ገበርቲ እከይን ሓልወኒ። ኣነ ክሓልፍ ከለኹስ፣ ረሲኣን ኣብ መጻወዲኦም ይውደቑ። ሃሌሉያ። ኣሜን። ሃሌሉያ። መዝሙር 142። ድምፀይ ኣልዒለ ናብ እግዚኣብሔር ኣእዊ ኣለኹ፣ ናብ እግዚኣብሔር እምህለል ኣለኹ። ጓህየይ ኣብ ቅድሚኡ እኽዑ፣ ሽጋረይ ኣብ ቅድሚኡ እነግር ኣለኹ። ተስፋ ክቖርጽ ምስ ቀረብኩ፣ ንሱ እንታይ ክገብር ከም ዝግብኣኒ ይፈልጥ እዩ። በታ ዝሓልፈላ መገዲ ጸላእተይ መፈንጠራ ሓብኡለይ። የማነ ጸጋም ጠሚተ ዝረድኣኒ ሰብ ሰኣንኩ፣ ዘዕቁበኒ ሰብ ሰኣንኩ። ብኣይ ዝግደስ ሰብ የልቦን። ኦ እግዚኣብሔር፣ ክትረድኣኒ ናባኻ ኣእዊ ኣለኹ። ንስኻ መዕቆብየይ ኢኻ። ኣብዛ ህይወተይ እዚኣ ዝደልዮ ግደይ ንስኻ ኢኻ። ኣብ ብዙሕ መከራ ጥሒለ ስለ ዘለኹ ኣውያተይ ስማዕ። ሓይሎም ንኣለዉ እሞ ካብ ጸላእተይ ኣናግፈኒ፣ ካብ ማእሰርተይ ኣውጺኻ ሓራ ግበረኒ። ኣነ ኸኣ በቲ ዝገበርካለይ ሰናይ ኣብ ማእከል ጉባኤ ህዝብኻ ከመስግነካ እየ። ሃሌሉያ። ኣሜን። ሃሌሉያ። መዝሙር 146። መዝሙር 146። ሃሌሉያ። ነፍሰይ ንእግዚኣብሔር ኣመስግኒ፣ ብህይወተይ ከለኹ ንእግዚኣብሄር ከመስግኖ፣ ክሳዕ ዘለኹ ንኣምላኸይ ክውድሶ እየ። ብመሳፍንቲ በቲ ከረድእ ዘይከኣል ወዲ ሰብ ኣይትወከሉ። ትንፋሱ ይወጽእ፣ ናብ መሬት ከኣ ይምለስ። በታ መዓልቲ እቲኣ ሃቐናኡ ይጠፍእ። ኣምላኽ ያዕቆብ ዝረድኤቱ፣ ተስፋኡ ኸኣ ኣብ እግዚኣብሄር ኣምላኽ ዝገበረ ሰብ ብጹእ እዩ። ንሰማይን ምድርን ንባሕርን ኣብኡ ዘሎ ኹሉን ዝገበረ፣ ንሓቂ ክሳዕ ዘለኣለም ዝሕሉ፣ ንጥቑዓት ፍትሒ ዘውጽኣሎም፣ ንጥሙያት እንጌራ ዝህቦም ንሱ እዩ። እግዚኣብሄር ንእሱራት ይፈትሖም፣ እግዚኣብሄር ንኣዒንቲ ዕዉራት ይኸፍተን። እግዚኣብሄር ንዝደነኑ የቕንዖም፣ እግዚኣብሄር ንጻድቃን የፍቅሮም፣ እግዚኣብሄር ንስደተኛታት የዕቍቦም፣ እግዚኣብሄር ንዘኽታምን መበለትን ይኣልዮም። ንመገዲ ረሲኣን ግና ይጠዋውያ። እግዚኣብሄር ንዘለኣለም ይነግስ፣ ወጽዮን ኣምላኪ ንውሉድ ወለዶ ይነግስ። ሃሌሉያ። ኣሜን። ሃሌሉያ። መዝሙር 147። ሃሌሉያ። ንኣምላኽና ብመዝሙር ምውዳስ ሰናይ እዩ፣ ጥዑም እዩ እሞ ምስጋና ይግባእ። እግዚኣብሔር ንኢየሩሳሌም ይሃንጽ፣ ንስዱዳት እስራኤል ይእክብ ኣሎ። ንልቦም እተሰብሩ ይፍውስ፣ ነቑሳሎም ይዝንን፣ ቅጽሪ ከዋኽብቲ ይቖጽር፣ ንኹላቶም በብስሞም ይሰምዮም። ጐይታና ዓቢ እዩ፣ ሓይሉ ብርቱዕ እዩ፣ ምስትውዓሉ ወሰን የብሉን። እግዚኣብሔር ንትሑታት ይድግፎም፣ ንረሲኣን ግና ኣብ ምድሪ የውድቖም። ንእግዚኣብሔር ብምምሳው ዘምሩሉ፣ ንኣምላኽና ውዳሴ ብመሰንቆ ዘምሩሉ። ነቲ ንሰማያት ብደመና ዘጐልብብ፣ ንምድሪ ኸኣ ዝናም ዘዳሉ፣ ናብ ኣኽራን ሳዕሪ ዘብቁል፣ ነቲ ንእንስሳን ንዝምህለሉ ጨጫዊት ኮኻትን ዝምግብ ዘምሩሉ። ንሓይሊ ፈረስ ኣይብህጎን፣ በእጋር ሰብ ኣይሕጐስን። እግዚኣብሔር በቶም ዝፈርህዎ፣ ንጸግኡውን ዝጽበዩ ይሕጐስ። መሃርሃር መዓጹኺ ጽኒዑ፣ ንደቅኺ ኣብ ማእከልኪ ባሪኽዎም እዩ እሞ፣ ወኢየሩሳሌም ንእግዚኣብሔር ኣመስግኒ፣ ወጽዮን ንኣምላኽኪ ወድሲ። ኣብ ወሰናትኪ ሰላም ይገብር፣ ብስብሒ ስርናይ የጽግበኪ። ትእዛዙ ናብ ምድሪ ይሰድድ፣ ቃሉ ቀልጢፉ ይጐዪ። ንበረድ ከም ጸምሪ ይህብ፣ ንኣስሓይታ ከም ሓሙኽሽቲ ይብትኖም። ንበረዱ ከም ርፍራፍ ይድርብዮ። ኣብ ቅድሚ ቁሩኸ መን ይቐውም? ቃሉ ይሰድድ እሞ የምክኾ። ንፋሱ የንፍስ እሞ ማያት ይውሕዙ። ቃሉ ንያዕቆብ ስርዓታቱን ፍርድታቱን ንእስራኤል ነገረ። ንኻልኦት ኣህዛብ ከምዚ ከቶ ኣይገበረሎምን፣ ፍርድታቱ ኸኣ ኣይፈለጡን። ሃሌሉያ። ኣሜን። ሃሌሉያ። መዝሙር 148። ሃሌሉያ። እግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ፣ ኩልኹም መላእኽቱ ኣመስግንዎ፣ ብዘለኹም ሰራዊት ኣመስግንዎ፣ ኣትን ጸሓይን ወርሕን ኣመስግናዎ፣ ኣቱም ብሩሃን ከዋኽብቲ ኣመስግንዎ፣ ኣቱም ናይ ሰማይ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ። ንዘለኣለም ኣለም ኣቖሞም፣ ዘይሓልፍ ሕጊ ኸኣ ሃቦም። ንእግዚኣብሔር ካብ ምድሪ ኣመስግንዎ፣ ኣቱም ገበላት ባሕርን መዓሙቕን ኩልኹም፣ ኣቱም ሓውን በረድን ኣስሓይታን ግመን ቃሉ ተስምዕ ዝቦላን፣ ኣቱም ኣኽራንን ኮረቢትን ኩልኹም፣ ፈረይቲ ኣእዋምን ጽሕድታትን ኩልኹም፣ ኣራዊትን እንስሳን ኩላትኩም እንስሳን እትብሉ ነፈርቲ ኣዕዋፍን ነገስታት ምድርን ኩላትኩም ኣህዛብን መሳፍንትን ኩላትኩም ፈረድቲ ምድርን ኣጓዝን ጎራዙትን ዓበይቲ ምስ ንኣሽቱ። ስሙ በይኑ ልዑል እዩ፣ ግርማ ኣብ ልዕሊ ሰማይ ምድርን እዩ እሞ ንስም እግዚኣብሔር የመስግንዎ። ንህዝቡ እውን ቀርኒ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል እቲ ዘቐርቦ ህዝቢ የመስግንዎ ኣለዉ። ሃሌሉያ። ኣሜን። ሃሌሉያ። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት። ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህጻን ከም ስርዓት ሕጊ ክገብርሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ። ንኣምላኽ እውን ከምዚ እናበለ ባረኾ፣ "ጎይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ" በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ምስጢር ኣቦኻ መንፈስ ቅዱስን ሎምን ኩሉ ሳዕ እንሰግደልካ ኣሎና። ኣሜን። Behold, I am about to stand before the just judge, terrified and trembling because of my many sins. For a life spent in pleasure there is condemnation but repent, O my soul, so long as you dwell on this earth. For inside the grave, dust is not praised, and in death, no one remembers, neither in Hades does anyone give thanks. Therefore, arise from the slumber of laziness and entreat the Savior, repenting and saying, God, have mercy on me and save me. Glory be to the Father, and the Son, and the Holy Spirit. መዋእል ሰብ ዘይውዳእ፣ እዛ ዓለም እዚ ኸኣ ንዘለኣለም ዝነብር እንተ ዝኸውንሲ፣ ነፍሰይ ንጹር ዝኾነ ምኽንያት ምሃለወኪ ነይሩ። ግንከ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ምስ ዝቕላዕ፣ ኣብ ዓራት ሓጢኣትኪ ተሰጢሕኪ፣ ኣብቲ ሸለተኛን ከዳዕን ስጋኺ ከለኺ፣ እንታይ እዩ እቲ እትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርህ ፍርድኻ ይስንብድ። እስንብድ፣ ነቲ ዘለኣለማዊ ፍርድኻ እምብርከኽ፣ በቲ መለኮታዊ ነጸብራቓዊ ብርሃንካ እንቅጥቀጥ ኣለኹ። ኣነ ሕሱም ድኑስ፣ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባል ቃርጽ ኣብነት ብምውሳድ፣ ኣፍ ልበይ እናወቓዕኩ፣ ኦ ኣምላኽ፣ ኣነ ገበነኛ እየ እሞ ይቕረ በለለይ ይብል ኣለኹ። ይእዘኒ ወዘልፈኒ ወለዓለም ዓለም ኣሜን። ኦ ንጽህቲ ድንግልና ባላኺ እትጥብቂ፣ ጽላልኪ ነዲቂ ዘርግሒ፣ ነቲ ኣብ ሕሊናይ ከም ማዕበል ዝቀማጠል ክፉእ ሓሳባት ካባይ ኣርሕቕዮ። ነቲ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ዘሎ ኣሎ እሞ፣ ናብ ጸሎትን ምንቅሕቃሕን ኣበግስያ። ምኽንያቱ ንስኺ ከኣሊትን ምሕረት እትልምንን ኣላይትን ኣደን ኢኺ። ኣደ ምንጪ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ። ኦ ጎይታ፣ በዛ ለይቲ እዚኣ ንዓ እሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ፣ ቅዱስ ስምካ ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምታ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና። የዒንቲ ኩሉ ንዓኻ ይጽበያ ኣለዋ፣ ንስኻ ኸኣ ኣብ እዋኑ ምግቢ ትህቦም። ኦ ኣምላኽናን መድሓኒናን፣ ኦ ተስፋ ኩሉ ወሰናት ምድሪ፣ ስምዓና። ኦ ጎይታ፣ ንስኻ ኢኻ ካብዛ ዓሌት እዚ ንዘለኣለም እተድሕነናን ትዕቁበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ፍርድኻ መሃረኒ። ኦ ጎይታ፣ ብሩኽ ኢኻ እሞ ሓቅነትካ ኣረድኣኒ። ኦ ጎይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይነብር። ኦ ጎይታ፣ ንዓይ ብተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጎይታ፣ ንዓኻ በዲለ እየ እሞ መሓረንን ንነፍሰይ ኣድሕናን እናበልኩ እጽሊ ኣለኹ። ኦ ጎይታይ፣ ኣባኻ ተወኪለ ኣለኹ እሞ ኣድሕነኒ። ፍቓድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ። ብብርሃንካ ድማ ኢና ብርሃን እንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ከኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ኣብ ቅድሚ ዓለም ዝነበርካ ንዘለኣለም እትነብር ዘለኻን ኣቦን ወድን መንፈስ ቅዱስን፣ ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለም ዓለም ኣሜን። ኦ ልዑል ጎይታ፣ ብኣኻ ምእማንን ንስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይቲ ለይቲ እዘንቱ። ኣሜን። ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ካብ ቅድስት ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቐ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ሙታን ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ህያዋንን ሙታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሓረና። ምስጋና ንኣቦን ንወድን ንመንፈስ ቅዱስን ሎምን ኩሉ ሳዕ ንዘለኣለም ዓለም ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጎይታ ሓጢኣትና ሕደገልና፣ ኦ ጎይታ በደልና ይጸብጽበልና፣ ኦ ጎይታ ኣበሳና ይቕረ በለልና፣ ኦ ጎይታ ንሕሙማትካ ኣብጽሓዮ እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጎይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከዓ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጎይታ ምሓረና። ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና፣ ልማኖና ከዓ ተቐበለልና። ክብርን ምስጋናን ብፍጹም መዓርግን ቅድስናን ንዓኻ ይግብኣኒ እየን። ኦ ጐይታ መሓረና፣ ኦ ጐይታ መሓረና፣ ኦ ጐይታ ባርኸና፣ ኦ ጐይታ ብቑዓት ግበረና። ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ምስጋና ንቅድስቲ ድንግል ማርያም። ኦ ቅድስቲ ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲተ ኣምላክ፣ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቑር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምህረና ናብ ጐይታ ለምንልና። ኦ ቅድስቲ ድንግል ማርያም ወላዲተ ኣምላኽ ንዘርኢ ሰብእ ምእንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክጽግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጐይታና ኢየሱስ ክርስቶስ ዝተኣመነት ኣማላዲት ሓጢኣትና ምእንቲ ክሓድገልና ተዘከርና። ኣሜን። Introduction to the Creed. We exalt you, the Mother of the true light. We glorify you, O Saint, the Mother of God. For you brought forth unto us the Savior of the whole world. He came and saved our souls. Glory be to you, our Master, our King, Christ, the pride of the apostles, the crown of the martyrs, the joy of the righteousness, the firmness of the churches, the forgiveness of sins. We proclaimed the Holy Trinity in one Godhead. We worship him, we glorify him. Lord, have mercy. Lord, have mercy. Lord, bless. Amen. ናይ ሃይማኖት ጸሎት። ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚኣብሔር ኣብ ንኣምን፣ ብሓደ ጐይታ ብኢየሱስ ክርስቶስ ዓለም ከይተፈጥረ ምስ ኩሉ ብዝኾነ ወልደ ኣብ ዋህድ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ዝተፈጥረ፣ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ምድሓንና ካብ ሰማያት ዝወረደ፣ ብናይ መንፈስ ቅዱስ ስራሕ ካብ ቅድስት ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ፣ ኣብ ቅዱሳት መጻሕፍቲ ከም ተጻሕፈ፣ ኣብ መበል ሳልሳይ መዓልቲ ካብ ሙታት ተፈልዩ ተንስአ፣ ብኽብሪ ብምስጋና ናብ ሰማያት ዓረገ፣ ኣብ የማን ኣቦኡ ተቐመጠ፣ ከም ብሓድሽ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ። ንመንግስቱ ድማ መወዳእታ የብሉን። ጐይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን። ምስ ኣብን ምስ ወልድን ንሰግደሉን ነመስግኖን። ንሱ ብነቢያት ሓዲሩ ዝተዛረበ እዩ። ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን። ሓጢኣት ንምስትስራይ ብሓንቲ ጥምቀት ንኣምን። ትንሳኤ ሙታንን ንዘለኣለም ዓለም ዝመጽእ ህይወትን ተስፋ ንገብር። ኣሜን። ኦ ጐይታ፣ ጸሎትና ሰሚዕካ ሓጢኣትና ሕደገልና። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ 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 ኪርያላይሶን። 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 ኪርያላይሶን፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትዊ ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሰላም ለኪ ማርያም እምነ መግመሪተ ነድ ርስነ። ዓምደ ባርሂ ዘይላምርተኒነ ድንግልና ትጽንኤተ መልአተ አብለሰኪ ወሉዓሌ መካን። ምንተ አዐስዮ ለእግዚአብሔር አሐተ በእንተ ኵሉ ዘገብረ። ረሲእኒ መዝሙር ክልተ አፉየ አስተንፈሰ ወልሳንየ አልሆሰሰ ለክብረ ፍልሰትኪ ድንግል ሶበ አቄርብ ተውዳሴ። ማርያም ዘኮንኪ እመ ረከብኩ ሞገሰ በየማንኪ ባርክኒ ሥልሰ። ሰላም ለፍልሰተ ሥጋኪ ምስለ ነፍስኪ ምዋቴ በተሳንዎ አሐቲ። ድንግል በክልኤ ማርያም ወለተ መዓቴ። ሰላም ለፍልሰተ ሥጋኪ መካነ ፍስሓ ወኑዛዜ ኀበ ኢይሬኢ ወለላ ወኢይሄሊ ወለትካዜ። ማርያም ውልድ ውስተ ልበ አምላክ ቅድመ ጊዜ። ትፍሥሕተ ተፈሣሕኩ በፍልሰትኪ። ገጸ ዚአኪ። ሰላም ለፍልሰተ ሥጋኪ እግዚአብሔር ዘባረካ ወአልዐለ ክብራ እምፍልሰተ ሄኖክ ወልደ ባረካ። ስብሕት ወቡርክት በተዋሕዶ ይገብሩ ውስተ ሰማያዊት ታሕካ ነገደ መላእክት አእላፍ ሱባኤ ፋሲካ። ሰላም ለፍልሰተ ሥጋኪ ዘኢይቀብል ሞገሶ ወዘኢይነጽፍ ባሕረ ተውዳሶ። ማርያም ታሕካ ለእግዚአብሔር ጽርሐ መቅደሱ በባህሉ በሰማይ እለ ኪያኪ ያበሱ። ማርያም ምድሪ ታንሰሱ። ሰላም ለፍልሰተ ሥጋኪ ዘአፈድፈደ ስባሔ እምፍልሰተ ኤልያስ ዓርከ ኤሎሄ። ማርያም ቀንሞስ ማርያም አቦሬ ዘብርሃነ ይለብስ ወይትዐጸቡ ሱራፌ። በዓለ ፍልሰትኪ መላእክት ሰበኩ ኵለሄ። ሰላም ለፍልሰተ ሥጋኪ ውስተ ልበ ሰብእ ዘኢተሐለየ እንዘ ትትዓጸፊ ጸጋ ወትለብሲ። ማርያም ሥጋኪ ዘተመሰለ ባሕርይ ተሃፍረ ሙታን ኮኑ ሶበ ነጸረ ወርየ እንደ በደመና ብሩህ የዐርግ ሰማየ። ሰላም ለፍልሰተ ሥጋኪ ስቡሐ ዘተሰብሐ እምነ ፀሐይ ወወርኅ ሥነ ስብሐቲሁ አብርሃ። እንብለኪ ድንግል ወንበልኪ በፍሥሓ አልቦ ለሞት ማእሰሪሁ ዘፈትሐ ወሙታነ መሲሑ። ሰላም ለፍልሰተ ሥጋኪ ለሊቀ ካህናት ዘአቅደሞ መሥዋዕተ መድኃኒት የዐርግ ቅድስት ቅዱሳን። ለመልአከ ሞት። በኃይለ ፍልሰትኪ ማርያም። ሰላም ለፍልሰተ ሥጋኪ እምዓለም መትሕት ኃላፊ ውስተ ዐውደ ኪሩብ ተሀሎ እንዘ የዐቅባ ሱራፊ። ስብሕት እምነ ጽጌያት። ናሁ ተሰጠምኩ ውስተ ባሕረ ጽልመት ጸናፊ። በአምር ንግሥኪ ወትረ ኪያየ አድፊ። ሰላም ለፍልሰተ ሥጋኪ ዘአትናነ ኃይሎ ወአዕንዮ መዝራዕተ ሣህሎ። ዝክርኪ ለኵሉ ትውልድ ዘይሄሉ አምጻኢተ ምሕረት ማርያም ለኃጥኣነ ምድሪ ኵሉ ወብፅዕት ማርያም በክርስቶስ አባሉ። ሰላም ለፍልሰተ ሥጋኪ እግዚአብሔር ዘተዋሐዳ ወተካፈለ ክበዳ። ለፍልሰትኪ ድንግል ለኢየሩሳሌም በዐውዳ ስሂነ ተዝካር ወአፈ ወዕፍረት ጸዓዳ ነገሥተ ተርሴስ ወደሰያት ያበውኡ ጋዳ። ሰላም ለፍልሰተ ሥጋኪ እግዚአብሔር ዘአልዓሎ እምፍልሰተ ኤልያስ ነቢየ ሴሎ። ሰድኒ ማርያም አክናፈ ዐውሎ። ለምንት አነ በጥዒና ወበጥዒና እዴሎ እንዘ ይዴግነኒ ሞት ዘይኴንን ኵሎ። ሰላም ለፍልሰተ ሥጋኪ በሰዋስወ ብርሃን ምጡቅ ከመ ትኩንዮ ምእመን ለኅሩያን ደቂቅ። ተሣየጥኒ ማርያም በንዋየ አዕጻድኪ ጽድቅ ከመ ይሣየጣ አመረተ ፍትወት ወጻድቅ ዘመደ አዕዋፍ በክልኤ ጸሪቅ። ሰላም ለፍልሰተ ሥጋኪ ውስተ ብሔር ስዑር እንተ ኬንያ ወገባሬ። በሰ ትፈቅዲ ንግሥተ ሰማያት ወምድር ኢያሰነኪ። ሰላም ለትንሣኤ ሥጋኪ ዘትንሣኤ ክርስቶስ መንታ ርእሶ ሕያው እምድኅረ ኀብአ ውስቴታ። ገነኒ ማርያም ርግቤ ኤፍራታ ወጸውዕኒ ኣመ ይከውን ኃተታ። ሰላም ለዕርገተ ሥጋኪ ዘተወጥነ ቦቱ ዕርገተ ቅዱሳን አበው ዘበኀቤኪ ተአኵቱ። ዘአሮን ማርያም ጸወ ትምሲቱ ስቡሕ ለይኩን በልብስኪ እስከነ ላዕሉ ወታሕቱ ፍሬ ከናፍር ወአፍ ውዳሴኪ ዝንቱ። ሰላም ለጊዮርጊስ ተውላጠ ጻማሁ ወሕማሙ እንተ ተላዕለ ሞገሰ ስሙ። ምስለ ፍልሰትኪ ድንግል እንተ ተቶስሐ ፍልሰተ ዓጽሙ እንዘ ይብል ሶበ ጸለየ አሜሃ ቀዲሙ ምስለ ፍልሰትኪ ደምረኒ። ስብሐት ለኪ ማርያም ለአብ መርዓቱ፣ ስብሐት ለኪ ማርያም ለወልድ ወላዲቱ፣ ስብሐት ለኪ ማርያም ለመንፈስ ቅዱስ ታቦቱ፣ ወርቅሰ ወብሩር ኃላፊ ውእቱ፣ እምኵሎሙ ማርያም ኪያኪ እፈቱ። ጣዕማን በረኸታን ኣማላድነታን ጸሎታን ናይ ኣዴና ቅድስት ድንግል ማርያም ክፈለና። ኣዴና ቅድስት ድንግል ማርያም ከምቶም ቅድሚ ሕጂ ዘማለድክሎም ንዓና ድማ ኣማልድልና። ጾምና፣ ጸሎትና፣ ሱባኤና ኩሉ ድማ ኣምላኽና ተቐበለልና። ብሰላም ኣጀሚርካ ናብ ፍጻሜ ስለ ዘብጻሕኻና ድማ ነመስግነካ። ኣብ ፍጻሜ ድማ ከምቲ ንሃዋርያት ሕቶኦም ዝመለስካሎም፣ ሓሳብ ልቦም ዘስመርካሎም፣ ሕቶና ዝምልስ፣ ሓሳብ ልብና ዘስምር ድማ ግበረልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኩን። ናይ ዕለት መግብና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ኣስተስርይልና ንፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ጐይታ፣ ካብ እክይቲ መዓልትን ካብ ናይ ጥፍኣት ሰዓታትን ካብ እኩያን ኣጋንንትን ካብ ትኺትን ካብ ከንቱነትን ብሃንደበት ካብ ዝመጽእ መከራን ኣድሕነና። እወ ጐይታና ኣምላኽናን በዛ ሰዓት እዚኣ ኣድሕነና። ዓለም ዝሓዝካ እግዚኣብሔር ኣምላኽና ኢኻ። ኣኃዚ ዓለም እግዚኣብሔር ኣምላክነ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። እወ፣ ኦ ጎይታናን ኣምላኽናን፣ ንኹሉ እቶም ኣምላኽነትካ ዝዕቀቡ ረድኤትን ምድሓንን ካባኻ እዩ። ንባርያኻ ዳዊት ካብ እኪት ኲናት ዘድሓንካዮ ንስኻ ኢኻ። ንዳንኤል ካብ ኣፍ ኣናብስቲ፣ ንሶስና ካብ ኢድ ረበናት፣ ንኣናንያ ንኣዛርያ ሚሳኤልን ካብ ዝንድድ እቶን ሓዊ ዘድሓንካዮም ንስኻ ኢኻ። እወ ጎይታናን ኣምላኽናን፣ ካብ ዓላውን ዓማጽን ትውልዲ ኣድሕነና። ብሕያውነትካ ከኣ ነፍስናን ስጋናን ዕባኹን ንኣብያተ ክርስቲያናትካ ብምስጋናን ብጸሎትን ብቕኑዕ እምነትን ሓሉ። ኦ ኣምላኽና ይቕረ በለልና። ኣብ ሰማያት ትነብር ኣቦና፣ ናብ ጥፍኣት ኣይተእትወና፣ እንታይ ደኣ ካብ ኩሉ እኩይ ኣድሕነናን ባልሃናን። ብሰይጣን ካብ ምስዓርን ካብ ውርደትን ውድቀትን ኣድሕነና። ብዘይ ድኻምን ትኺትን ንሓዋሩን ብኹሉ ግዜን ብኹሉ ሰዓትን ክንእዘዘካ ርድኣና። ብሓደ ወድኻ ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሳዕን ንዘለኣለም ኣለም። ይእዜኒ ወዘልፈኒ ወለዓለመ ዓለም። ኣብ ኪሩቤል እትነብር ኣምላኽና፣ ብመላእኽቲ ትምስገንን ትውደስን፣ ናብ ቅዱስ ማደርካ ዝተኸደ ኣዳራሽ ክንኣቱ ዝዓልካ ዝዓደልካና ንስኻ ኢኻ። ምስጋና ቅድስናኻ ንሓስብ፣ ናይ ሰርክ ምስጋና ክንፍየልካ ንስኻ ናይ ኩልና ምሕጽንታን ልማኖን ተቐበል። ስም ኣምሲልካ ንሰውር ሰናይ ጨና መኣዛ ብእምነት ሃበና። ንኹልና ብዘይ ምጭንናቕን ብዘይ ስዕረትን ብዘይ መዕንቀፍን ሓሉ። ነእጋርና ካብ ምንድልሃጽ፣ ነዒንትና ድማ ካብ ንብዓት፣ ንነፍስና ካብ ናይ ሓጢኣት ሞት ኣድሕን። ብጸሎት ኩሎም እቶም ካብ ፍጥረት ዓለም ዘስመሩኻ፣ ምስቶም ብኣኻ ዝደሓኑ ሓውሰና። ብሓደ ወድኻ ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ፣ ሎምን ኩሉ ሳዕን ንዘለኣለም ዓለም። ይእዜኒ ወዘልፈኒ ወለዓለመ ዓለም። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ህላዌከ እግዚኦ ተሣሃለነ። በእንተ ልደትከ እግዚኦ ተሣሃለነ። በእንተ ትስብእትከ እግዚኦ ተሣሃለነ። በእንተ ልደትከ እግዚኦ ተሣሃለነ። በእንተ ማሕፀና ዘጾረከ እግዚኦ ተሣሃለነ። በእንተ አእዳዊሃ ለገሰሳከ እግዚኦ ተሣሃለነ። በእንተ አብራኪሃ ለአቀፋከ እግዚኦ ተሣሃለነ። በእንተ አጥባቲሃ ለአጽናከ እግዚኦ ተሣሃለነ። በእንተ ከናፍሪሃ ለሳማከ እግዚኦ ተሣሃለነ። በእንተ ዘባና ዘአዘለከ እግዚኦ ተሣሃለነ። በእንተ አእጋሪሃ ለአንሶሰዋ ምስሌከ እግዚኦ ተሣሃለነ። በእንተ ግዝረትከ እግዚኦ ተሣሃለነ። በእንተ ጥምቀትከ እግዚኦ ተሣሃለነ። በእንተ ጾምከ እግዚኦ ተሣሃለነ። በእንተ ሕማምከ እግዚኦ ተሣሃለነ። በእንተ ትውልደትከ እግዚኦ ተሣሃለነ። በእንተ ጽፍዓትከ እግዚኦ ተሣሃለነ። እንተ ሰለቡ ክዳነከ እግዚኦ ተሣሃለነ። በእንተ ቅሥፈትከ እግዚኦ ተሣሃለነ። በእንተ ግራትከ እግዚኦ ተሣሃለነ። በእንተ ቅንዋትከ እግዚኦ ተሣሃለነ። በእንተ ስግደትከ እግዚኦ ተሣሃለነ። በእንተ ሞትከ እግዚኦ ተሣሃለነ። በእንተ ርግዘተ ገቦከ እግዚኦ ተሣሃለነ። በእንተ ውሕዘተ ደምከ እግዚኦ ተሣሃለነ። በእንተ ግንዘትከ እግዚኦ ተሣሃለነ። በእንተ ዝብርከ እግዚኦ ተሣሃለነ። በእንተ ብካያ ለእምከ እግዚኦ ተሣሃለነ። በእንተ ሐዘና ለእምከ እግዚኦ ተሣሃለነ። በእንተ ገዳራ ለእምከ እግዚኦ ተሣሃለነ። በእንተ ትንሣኤከ እግዚኦ ተሣሃለነ። በእንተ ዕርገትከ እግዚኦ ተሣሃለነ። በእንተ ሥጋከ ወደምከ እግዚኦ ተሣሃለነ። በእንተ ዳግም ምጽአትከ እግዚኦ ተሣሃለነ። በእንተ ዳግም ምጽአትከ እግዚኦ ተሣሃለነ። በእንተ ዳግም ምጽአትከ እግዚኦ መሐረነ። እግዚኦ መሐረነ። እግዚኦ ተሣሃለነ። እግዚኦ መሐረነ። እግዚኦ መሐረነ። እግዚኦ ተሣሃለነ። እግዚኦ መሐረነ። እግዚኦ መሐረነ። እግዚኦ ተሣሃለነ። መሐረነ። እግዚኦ መሐረነ። እግዚኦ ተሣሃለነ። እግዚኦ መሐረነ። እግዚኦ መሐረነ። እግዚኦ ተሣሃለነ። እግዚኦ ተመሐረነ። እግዚኦ መሐረነ። እግዚኦ ተሣሃለነ። ኦ ዘወረድከ እምሰማይ በእንቲአነ ስምዓነ አምላክነ ወመድኃኒነ። ክርስቶስ ዘወረድከ እምሰማይ በእንቲአነ ስምዓነ አምላክነ ወመድኃኒነ። ክርስቶስ ዘወረድከ እምሰማይ በእንቲአነ ስምዓነ አምላክነ ወመድኃኒነ። ክርስቶስ ዘተሰብአ እምቅድስት ድንግል በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘተወለድከ እማርያም በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘሰከብከ ውስተ ሐውል በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘተጠቅለልከ በአዝርእት በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘተከደንከ ቈጽለ በለሶን በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘተገዘርከ አመ ሰሙን ዕለት በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘተምህርከ ከመ ሕፃን በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘልህከ በበሕግከ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘተአዘዝከ ከመ ገብር በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘተጠመቅከ በዮርዳኖስ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘጾምከ 40 መዓልተ ወ40 ሌሊተ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘተመከርከ በገዳም በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘሐረይከ ሐዋርያተ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘአንሰሶከ ውስተ ዓለም በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘመሃርከ ቃለ ወንጌል በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘአጸብከ እግረ አርዳኢከ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘአኀዙከ አይሁድ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘአሰሩከ ትርኢተ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘሰሐቡከ ከመ በግዕ በእንቲአነ። ስብሐት ለአምላክነ ወመድኃኒነ። ክርስቶስ ዘአንበቱከ ከመ ሰራቂ ስምዐነ አምላክነ ወመድኃኒነ። ክርስቶስ ዘአቀሙከ ውስተ ዐውድ በእንቲአነ። ስምዐነ አምላክነ ወመድኃኒነ። ክርስቶስ ዘጸፉከ መላእክት ስምዐነ አምላክነ ወመድኃኒነ። ክርስቶስ ዘሰለሙከ ክዳነከ በእንቲአነ። ስምዐነ አምላክነ ወመድኃኒነ። ክርስቶስ ዘከሰፉከ ዘባነከ በእንቲአነ። ስምዐነ አምላክነ ወመድኃኒነ። ክርስቶስ ዘአልበሱከ ቀለመ ዘለይ በእንቲአነ። ስምዐነ አምላክነ ወመድኃኒነ። ክርስቶስ ዘተቈራዕከ ርእሰከ በእንቲአነ። ስምዐነ አምላክነ ወመድኃኒነ። ክርስቶስ ዘቀጸሉከ አክሊለ ሦክ በእንቲአነ። ስምዐነ አምላክነ ወመድኃኒነ። ክርስቶስ ዘአጸሩከ መስቀለ በእንቲአነ። ስምዐነ አምላክነ ወመድኃኒነ። ክርስቶስ ዘቀነዉከ እደዊከ ወእገሪከ በእንቲአነ። ስምዐነ አምላክነ ወመድኃኒነ። ክርስቶስ ዘሰቀሉከ ዲበ ዕፅ በእንቲአነ። ስምዐነ አምላክነ ወመድኃኒነ። ክርስቶስ ዘአስተዩከ ብስመ ሐሞት በእንቲአነ። ስምዐነ አምላክነ ወመድኃኒነ። ክርስቶስ ዘተዐገሥከ ጽንዓተ በእንቲአነ። ስምዐነ አምላክነ ወመድኃኒነ። ክርስቶስ ዘጥዕምከ ሞተ በእንቲአነ። ስምዐነ አምላክነ ወመድኃኒነ። ክርስቶስ ዘረገዙከ በእንቲአነ። አምላክነ ወመድኃኒነ። ክርስቶስ ዘአኀዝከ ደመ ወማየ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘአውረዱከ እመስገድ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘገነዙከ ዮሴፍ ወኒቆዲሞስ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘወደዩከ ውስተ ዝርእ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘተንሣእከ በሣልስት ዕለት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘዐረገ ውስተ ሰማያት በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘፈኖከ መንፈሰከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘትመጽእ ዳግመ በስብሐት በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘትኰንን ሕያዋነ ወሙታነ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ተስፋሆሙ ለኵሎሙ አጽናፈ ምድር። ስምዓነ አምላክነ ወመድኃኒነ። ክርስቶስ ተስፋሆሙ ለኵሎሙ አጽናፈ ምድር። ስምዓነ አምላክነ ወመድኃኒነ። ኦ ክርስቶስ ተስፋሆሙ ለኵሎሙ አጽናፈ ምድር። ስምዓነ አምላክነ ወመድኃኒነ። ክርስቶስ። ካዕበ ናስተበቍዓ ለንግሥተ ኵልነ ማርያም እምነ ወእሙ ለእግዚእነ መድኃኒነ ኢየሱስ ክርስቶስ ንስእል ወነኀሥሥ ናስተበቍዕ ንወድስ ዕቤተ ተአምሪሃ ኣብዝኀ ለእመ ጸባኦት ንጉሥ ለትነብሩ ተንሥኡ ወእለ ታረምሙ አውሥኡ። ማርያም በቃለ ስብሐት ጸውዑ ቁሙ ወአጽምዑ ተአምረ ድንግል ከመ ትስምዑ። ጸልዩ ቅድመ ሰላም ለቅድስት ድንግል በአጸ አብ ወእመ በግዕ። ማርያም። ማርያም ሰናይት ማርያም ወብሩክ ከሥጋኪ መድኃኔ ኩሉ እግዚአብሔር አብ አኃዜ ኩሉ መሐረነ ወልድ ዋሕድ ኢየሱስ ክርስቶስ ተሣሃለነ ጰራቅሊጦስ መንፈሰ ጽድቅ ስርየለነ አበሳነ። ምግባሮ ትምህሮሙ ለነሰ ለእለ አልብነ ምግባረ ሠናይ ለእመ መሐርከነ ወተአሚረ ተሰምዐ መሐሪ። ሃሌሉያ። ሃሌሉያ። መሐረነ አብ። ተሣሃለነ ወልድ። መንፈስ ቅዱስ መሐሪ ተዘከረነ በሣህልከ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። ንፌኑ ስብሐተ ወለከ ናዐርግ አብክቴተ። መሐረነ ኃጢአተነ አስተስሪ። ወተማኅፀን ነፍስነ ወሥጋነ። ክርስቶስ ወልደ እግዚአብሔር አምላክ። ወመድኃኒነ ኢየሱስ ክርስቶስ ተሣሃለነ። ምሕረት። ደምስስ አበሳነ ወፈኑ ሣህለከ ላዕሌነ። እስመ ውእቱ ሣህልከ። ሃሌሉያ መሐረነ አብ መሐረነ። አብ ሣህለከ መሐሪ ኢታጥፍአነ ተዘኪረከ ዘተካት እስመ መሐሪ አንተ። ለኵሎም እለ ይጼውዑከ። ይጼውዑከ በጽድቅ። ሰማይ ወምድረ ከሃሊ ዘውስተ አርኅኖ። ዘውስተ አርኅኖ። ለአምላክነ እስመ ጽድቅ። ንስአሎ ለአብ ይኩን ለነ ሣህሉ። እስመ አብ ያክል ዘሳሎ። ስብሐት ሎቱ ይደሉ። ሃሌሉያ። ሃሌሉያ። ለክርስቶስ ለእግዚአ ኵሉ። ሃሌሉያ፣ ሃሌሉያ። ተስፋዬ። እግዚአብሔር ውስተ ቤትከ እግዚኦ አማስን አምላከ ምሕረት። አነ ነፍስየ። ንጉሠ ስብሐት። አነ ነፍስየ። እግዚእ ወአምላኪየ። እምኵሉ ምግባረ እኩይ አድኅና ለነፍስየ። ኀበ አምላከ ምሕረት። ነፍስየ። ኀበ ንጉሠ ስብሐት። አሐጽን ነፍስየ። አሐጽን ነፍስየ። ለነፍስየ እምኩሉ ምግባር እኩይ ኣድሕና ለነፍስየ። ኣምላከ ምሕረት ኣመ ነፍስየ። ንጉሠ ስብሐት ኣመ ነፍስየ። እግዚእ ኣምላኪየ ኣመ ነፍስየ። ኩሉ ምግባረ እኩይ ኣድሕና ለነፍስየ። ንስኣሎ ኣስተምህሮ ለኣምላክነ ጻድቅ እስመ ጽድቅ ቃሉ። ዘይክል ኩሎ ኣልቦ ዘይሰኣኖ። ኣምላከ ነዳያን ረዳኤ ምንዱባን። ኀቤከ ተማኅፀነ። ዘይክል ኩሎ ወኣልቦ ዘይሰኣኖ። ኣምላከ ነዳያን ናዛዜ ሕዙናን። ኀቤከ ተማኅፀነ። ዘይክል ኩሎ ወኣልቦ ዘይሰኣኖ። ኣምላከ ነዳያን ወተስፋ ቅዱሳን። ኀቤከ ተማኅፀነ። ወበከመ አቅረብነ እምነግሥ ሰርክ ዕቀበነ እግዚኦ እምሰርክ እስከ ነግህ። ኣቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ወበከመ ኣቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ሰኣልከ እግዚኦ ምድረከ፣ ሃሌሉያ። ስማዕ ጸሎተነ ወስእለተነ ወስረይ ኩሉ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኮ ጸሎቶ ወስእለቶ ዕዝራ ተወከፍ ምህላነ። ሰላመከ ሀበነ ወማእከሌነ ወይትማዕደግ እምኔነ። ሃሌሉያ። ሰላም ለነ ጊዮርጊስ ኀበ እግዚአብሔር ወጸሊ በእንቲአነ። ሐረጉ ወቀነትዎ ወዘረዉ ሥጋሁ ከመ አመድ ወወሰድዎ ኀበ ሰብአ ነገሥት ረገጸ ምድር። ዘሙታነ ኣባ ጊዮርጊስ በሰላም መንግሥተ ወረሰ። ኃይለከ ሃሌሉያ ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት ንዑ ንስግድ ኵልነ ኀበ ማርያም እምነ። ባርከኒ ኣባ በረከትከ በእንተ ሰላማ ለቅድስት ቤተ ክርስቲያን ኣባ ባርከኒ በረከትከ። መልአከ ሰላምነ ሊቀ መላእክት ሚካኤል ሰዐር ወጸሊ በእንቲአነ አዕርግ ጸሎተነ ቅድመ መንበሩ ለንጉሥ ዐቢይ። ገብርኤል አብሰራ ለማርያም ወይቤላ ትወልዲ ወልደ ወይነግሥ ለቤተ ያዕቆብ ለዓለም ወአልቦ መሃልክት ለሰላሙ። መዓዛ አፉሃ ከመ ቆል ወኵሉ ነገራ በሰላም። ለዓለም ወለዓለመ ዓለም ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌኪ ለዓለም ወለዓለመ ዓለም ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ። ለዓለም ወለዓለመ ዓለም ሃሌሉያ። ሰላመ አብ ሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ። ወንግነይ ላቲ ወንትፈሣሕ ወንትሐሠይ ባቲ እስመ እመ አምላክ ይእቲ ድንግል እናቲሃ ክልኤቲ ዛቲ ይእቲ ትንቢቶም ለነቢያት ሞገሰ ስብከቶም ለሐዋርያት እሞሙ ለሰማዕት ወእኅቶሙ ለመላእክት ላቲ ይደሉ ክብር ወስብሐት ወለወልዳ አምልኮ። ወስግደት በምድር ወበሰማያት በባሕር ወበቀላያት ለዓለመ ዓለም። ኣሜን። ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ሀብተ ረድኤቱ ለእግዚእነ አምላክነ መድኃኒነ ኢየሱስ ክርስቶስ ወትረ የሀሉ ማእከሌነ ወማእከለ ኩልክሙ ሕዝበ ክርስቲያን። እግዚኦ መሐረነ። እግዚኦ። መሐረነ። መሐረነ። እግዚኦ። ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ በእንተ ማርያም መሐረነ ክርስቶስ። በእንተ ማርያም መሐረነ በእንተ ሚካኤል መሐረነ ክርስቶስ። በእንተ ሚካኤል መሐረነ በእንተ ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። በእንተ ገብርኤል መሐረነ በእንተ ገብርኤል መሐረነ ክርስቶስ። በእንተ ገብርኤል መሐረነ በእንተ ገብርኤል መሐረነ ክርስቶስ። በእንተ ገብርኤል መሐረነ በእንተ ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ በእንተ ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። ሰንበት ሰንበት መሃረነ ክርስቶስ። በእንተ ሰንበት መሃረነ ክርስቶስ። በእንተ ሰንበት መሃረነ ክርስቶስ። በእንተ ሰንበት መሃረነ ክርስቶስ። እግዚኦ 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 መሃረነ ክርስቶስ። ሰአሊ ለነ ማርያም ምሕረተ የሐውጸነ ማርያም ሰአሊ ለነ ማርያም ለለ ሰዓቱ ተግባረ እደዊሁ ለወልድኪ ንጥፋእ በከንቱ ኩሎ መዓልተ ወኩሎ ሌሊተ ብዙኃ ኃጢአተ ዘገበረ በእንተ ማርያም እምከ ስረይ ለነ ኃጣውኢነ። እግዚኦ አውርድ ምሕረተከ በላዕሌነ። እግዚኦ አቅርብ መዓተከ እግዚኦ ዕቀቦሙ ኩሎሙ ሕዝበ ክርስቲያን። እግዚኦ ነፍሳተ አግብርቲከ ወአእማቲከ። እግዚኦ ነፍሰ አቡነ እንጦንዮስ። እግዚኦ ዕቀቦ ለጳጳሳቲነ መቃርዮስ ወሲኖዳ። እግዚኦ ዕቀብ ለሀገሪትነ ኤርትራ። እግዚኦ ዕቀብ ለዛቲ ሀገር። እግዚኦ ዕቀብ ለመካንነ ደብረ ሰላም መድኃኔ ዓለም። ኣብ ምድሪ ዘሎ መዓት ኣቑረልና። ኣብ ኣርያም ዘሎ ምሕረት ኣውርደልና። ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። ኣምላኽና፣ ብሰላም ኣጀሚርካ፣ ብሰላም ድማ ፍጻሜ ስለ ዘብጻሕኻና ነመስግነካ። ኣሜን። ከምቲ ኣብ ፍጻሜ ጾሞም ሱባኤኦም ንሃዋርያት ሕቶኦም ዝመለስካሎም፣ ሓሳብ ልቦም ዘስመርካሎም፣ ድሌቶም ዘማላእካሎም፣ ንዓና ድማ ኣብ ፍጻሜ ጾምናን ሱባኤናን ድማ ንሕቶና መልሲ፣ ዝሓሰብናዮ ድማ እግዚኣብሔር ኣምላኽና መስለጢ፣ ዝደለናዮ ድማ ካባኻ እንረኽበሉ ግበረልና። ኣሜን። ቅዱስ እግዚኣብሔር ኣምላኽና በረኸት ኣዴና ቅድስቲ ድንግል ማርያም ክፈለና። ኣብ ሰማያት ትነብር ኣቦና፣ ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት መግብና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ኣስተስርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ስሉስ ቅዱስ መሐረነ። ስሉስ ቅዱስ ማእከልነ። ስሉስ ቅዱስ ተሣሃለነ። ዝተመላእኪ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ደስ ይበልኪ። እግዚኣብሔር ምሳኺ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ክርስቶስ ወድኺ ለምንልና። ሓጢኣትና ክሓድገልና። ቅዱስ ቅዱስ ንኣብ ንወልድ ንመንፈስ ቅዱስ ክብርን ምስጋናን ይኹን ንዘለዓለም ዓለም። ተንሥእ ለጸሎት። እግዚኦ ተሣሃለነ። ለኵልክሙ። ምስለ መንፈስከ። ኢየሱስ ክርስቶስ ኣምላኽና ንቅዱሳን ደቀ መዛሙርትኻን ንጹሓን ሃዋርያትካን ነዚ ንስኻትኩም ትርእይዎ ዘለኹም ኩሉ ብዙሓት ነቢያትን ጻድቃንን ደለዩ ግና ኸኣ ኣይረኣዩን። ነዚ ንስኻትኩም ትሰምዕዎ ዘለኹም ክሰምዑ ደለዩ ግና ኸኣ ኣይሰምዑን። ናታትኩም ግና ዝርእያ ዘሎ ኣዒንትኹምን ዝሰምዓ ዘሎ ኣእዛንኩም ብፁዓት እዮም ዝበልካዮም ንኣና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። ይረስየነ ድልዋነ ለሰሚዐ ወንጌል ቅዱስ። እብን ዘመነ ኖኅ ወአነደቅት ወይእቲ ኮነት ውስተ ርእሰ ማዕዘንት እምኀበ እግዚአብሔር ኮነት ዛቲ። እብን ዘመነ ኖኅ ወአነደቅት ወይእቲ ኮነ ውስተ ርእሰ ማዕዘንት እምኀበ እግዚአብሔር ኮነት ዛቲ። ዘመነ ውስተ ሰማይ ዘንት እምኀበ እግዚአብሔር ኮነ ዛቲ። እብን ዘመነ ኖኅ ወአነደቅት ወይእቲ ኮነት ውስተ ርእሰ ማዕዘንት እምኀበ እግዚአብሔር ኮነት ዛቲ። ዘመነ ወይእቲ ኮነ ውስተ ሰማይ ዘንተ እምኀበ እግዚአብሔር ኮነ ዛቲ። ዘበነ ንዋንድቅ ወይእቲ ኮነ ውስተ ሰማይ እምኀበ እግዚአብሔር ኮነ ዛቲ። ሃሌሉያ። ቆሞ ወአጽምዖ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። በአማን ቅዱስ። ዘዜነወ ማቴዎስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላኪየ ኩሎ ጊዜ። መሓረና፣ ኩሉ ግዜ ድማ ቅረበለልና። ከም ቃልካ ኣንብረና፣ ሰሚዕና ክንገብር፣ ገርና ድማ ክንጸድቕ ንስኻ ሓግዘና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስቲ፣ ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሓድገልና፣ ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ወንጌለ መንግሥት፣ መንግሥቶ ወጽድቆ ዘአውፈየነ አውፈይኩከ ኆኅየ ኪያከ። መንግሥተ ሰማያት ቀሪባ ኣላ እሞ እመኑ ተነስሑ። ኣውሎጂዮስ ኦ ጐይታ፣ ካብ ወንጌል ማቴዎስ ወደ መዝሙርን ሃዋርያን ዝንገር ቃል ባርኽ፣ ንኽብረ መንግሥቱ ንዘለዓለም ዓለም ክብርን ምስጋናን ንዕኡ ይኹን። ወንጌል ማቴዎስ ምዕራፍ 21 ካብ ቁጽሪ 42 ክሳዕ ፍጻሜ። ኢየሱስ ከኣ በሎም፣ ነደቕቲ ዝነዓቕዎ እምኒ ንሱ ርእሲ መኣዝን ኮነ። እዚ ካብ እግዚኣብሔር ኮነ፣ ኣብ ኣዒንትና እውን ግሩም እዩ ዝብል ጽሑፍ ዶ ከቶ ኣየንበብኩምን? ስለዚ ድማ እታ መንግስቲ ኣምላኽ ካባኻትኩም ክትውሰድ፣ ፍሪኣ ንዘፍሪ ህዝቢ እውን ክትወሃብ እያ እብለኩም ኣለኹ። ኣብቲ እምኒ እቲ ዝወደቐ ይስበር፣ እቲ እምኒ እቲ ዝወደቖ ድማ ይጭፍለቕ። ሊቃውንቲ ካህናትን ፈሪሳውያንን ምስላታቱ ምስ ሰምዑ፣ ብዛዕባኦም ከም እተዛረቦ ኣስተውዓሉ። ክሕዝዎ ድማ ደለዩ። ግናኸ ኣብቶም ህዝቢ ከም ነቢይ ነበረ እሞ፣ ንዓታቶም ፈርሑ። ሰማይን ምድርን ክሓልፍ እዩ፣ ቃለይ ግን ኣይክሓልፍን እዩ በለ ክርስቶስ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ኪዳን ዘነህግ መሥዋዕት ዘሰርክ ዘነገሮሙ እግዚእነ አምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤ ሙታን እምቅድመ ዕርገቱ ውስተ ሰማይ ሣህሉ ወምሕረቱ የሀሉ ምስለ ኩልነ ሕዝበ ክርስቲያን ወምስለ ነፍሳተ አግብርቲከ ወአእማቲከ ለዓለመ ዓለም። ቅዱስ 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 ዘይመውት ቅዱስ ቅዱስ ዘይመውት ዲበ ዕፀ መስቀል ቅዱስ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ። ወለዓለመ ዓለም አሜን ወአሜን። ለይኩን ለይኩን ቅዱስ ቅዱስ እግዚአብሔር ለእግዚአብሔር ይሃሉ ምስሌክሙ። ምስለ መንፈስከ። ኣይኩትዎ ለአምላክነ። ዝኾንካ ዘይትልወጥ ንኣኻና መሰረት ተባትን ዓቃቢ ኣልባብናን ዓይኒ ልብናን ዘብራህካልና ጸልማት ሕልና ርሒቅካ ብናትካ ኣእምሮ ዝኸለልካና ንስኻ ነቲ ንጥፍኣት ተወፈየ ናይ ሰብ መስቀል ወድኻ ኣድሓንካዮ፣ ብዘይጠፍእ ከሓደስካዮ፣ ብትእዛዝካ ድማ ስሕተታት ጠፍአ። ነቲ ዝጠፍአ ደለኻዮ፣ ብሞት ወድኻ እንተበጀኻዮ፣ ኦ ጐይታ፣ ምእንቲ እዚ ንሕና ባሮትካ ነመስግነካ ኣለና። ኦ ጐይታ፣ ንውድሰካ ኣለና። ሊቃነ መላእክቲ ብዘየቋርጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ። ኦ ጐይታ፣ እዛ ኣጋእዝቲ ብኣኮቴትን ማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምጽሓን ዝለኣካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ፣ እወ፣ እቲ ባህሪ ሰብ ንምድሓን ስጋ እተገልጸ ቃል ካብ ኣርዑት ሓጢኣት ሓራ ዘውጽኣና ወድኻን ፍቑርካን ጐይታና ኢየሱስ ክርስቶስ እዩ። ስለዚ ጐይታ ንሕና ባሮትካ ንውድሰካ ኣሎና። ጐይታ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ ንጭኑቕ መንፈስ ሸለል ዘይበለ፣ ነቶም እተሰዱ ዝቕበሎም ዝረድኦም፣ ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓኒ፣ ንጥሙያት ዝሓልን ግፉዓት ዝብቀለሎም፣ ዓርኪ መን ኣንጻርካን ዝምስክረሎም ንምሳሕን መሕደሪኦም ብጽድቂ ንዝጽውዕዎ ሰማይ፣ ንመበለት ክዳን ዝኽተማን ዝኣሊ፣ ነታ ኣእምራ ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትከውን ተኸላ ቤተክርስትያን ቅን መርዓ ዝህብ፣ ኦ ጎይታ፣ ከዕረፍና ኩሉ ሳዕ ንኣኻ እናወደስና ብኡ ኣምሳል መንግስትኻ ብልባትና ንፈልጥ ኣለና። ብኣኻን ብፍቕሪ ወድኻን ጎይታና ኢየሱስን ብኡ ምስጋናን ጽንዓቱን ዘለካ ንዘለኣለም ዓለም። ስብሐቱ ለከ፣ ስብሐት ወኢዝ ለዓለመ ዓለም። ኣሜን። መላእክተ ሰማይ በኪዳነ ቃሉ፣ ሥሉስ በኣካሉ በኣማኑኤል ስሙ፣ ብማርያም ወላዲቱ ይለመነና፣ መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ቅረ በለልና። ሰዓት መዓልቲ ዝባረካልና ቅዱስ እግዚኣብሔር ኣምላኽና፣ ሰዓት እዛ ምሸት እዚኣን ሰዓት እዛ ለይቲ እዚኣን ድማ ባርኸልና። ኣሜን። ሱባኤና ብሰላም ኣጀሚርካ ብሰላም ስለ ዘፈጸምካና ነመስግነካ። ኣሜን። ኣብ ፍጻሜ ድማ ኣምላኽና ሓሳብ ልብና ዝሰምረሉ፣ ድሌትና ዝማልኣሉ፣ ንሕቶና ድማ መልሲ እንረኽበሉ ግበረልና። በረኸት ኣዴና ቅድስት ድንግል ማርያም ክፈለና። ናይ ጽባሕ ሰባት ጌርካ ድማ ኣምላኽና፣ ጽባሕ ንንስሓ ንቅዱስ ቁርባን ንኣምልኾ ክንእከብ ድማ ንስኻ ሓግዘና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ኣብ ምድሪ ይኹን። ዕለት እንጀራና ሃበና፣ ንዝበደሉና በደሎም ከም ዝሓደግናሎም በደልና ሳንሕንገልና፣ ካብ ኩሉ ክፉእ ኣድሕነና እምበር፣ ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ፣ ብሕሊናኺ ድንግል ኢኺ፣ ብስጋኺ እውን ድንግል። ኣደ እግዚኣብሔር ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማሕፀንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ። ከመይ ውዒልኩም? ደሓን ዶ ውዒልኩም? እግዚኣብሔር ዝተመስገነ ይኹን። ክሳብ እዚ ሰዓት እዚ ብደሓነ ሰላም ዓቂቡ ኣብ ዙርያ መቕደሱ ንጸሎት፣ ንምህልላ፣ ንንስሓ፣ ንሱባኤ ክንጋባእ ቅዱስ ፍቓዱ ስለ ዝኾነልና፣ ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብጽሓዮ። ንኹሎም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለዉ ኸኣ ደበሳ ቅዱሳን ይደብሶም። ንኹላህና ኸኣ ዘስተውዕል ኣእምሮ ሂቡ መወዳእታና የጸብቐልና። ርሕሩሕ ፈጣሪና ንዓይ ንጉባኤ ዝኸውን ህያው ቃል ኣብ ኣንደበተይ ከንብር፣ ኣብ ጸሎትኩም ክትዝክሩኒ እናተማሕጸንኩ፣ ንኹላህና ኸኣ ዝሰምዓ ናይ ኣእዛን መንፈስ፣ ዝዓቁር ጥቕጡእ ልቢ፣ ዘተግብር ሰናይ ሕሊና ክህበና ናይ እግዚኣብሔር ቅዱስ ፍቓድ ይኹነልና። ክንሰምዖ፣ ከነጽንዖ፣ ክንነብረሉ፣ ክንድሕነሉ ምእንቲ ቅድስቲ ቤተ ክርስቲያን ሰሪዓቶ ኣቦና ኣቤ መልኣከ ሰላም ኣብዚ ናይ ጸሎት ተሰርከ ኣገልግሎትና ዘንበብዎ ቅዱስ ወንጌል፣ ወንጌላዊ ቅዱስ ማቴዎስ ኣብ ዝጸሓፎ ምዕራፍ 21 ካብ 42 ክሳብ ፍጻሜ እዩ። ኣነ ካብ 33 ከንብቦ ክጅምር እየ፣ ምኽንያቱ እታ ኣርእስትና እንታይ እያ ትብል? ነደቕቲ ዝነዓቕዎ እምኒ ንሱ ርእሲ መኣዝን ኮነ። ስለዚ ንመን እዩ ተባሂሉ? መን እዩ ከምኡ ኢልዎ? ስለምንታይ ከምኡ ኢሉ? እቶም ከምኡ ዝበሉ እዚ ምስ ሰምዑ እንታይ ኢሎም ወይ እንታይ ተጠቒሞምሉ? ኣብ መወዳእታ ኸዓ ሎሚ ኸ ንዓና እዚ መልእኽቲ እግዚኣብሔር እንታይና እዩ ዝብል ብሕብረት ክንርኢ ኢና። ምስላ ሓረስቶት ኣታኽልቲ ወይኒ። ካልእ ምስላ ስምዑ። ኣታኽልቲ ወይኒ ዝተኸለ በዓል ቤት ነበረ። ሓጹር ሓጸሮ፣ መሐምተዲ ድማ ኳዓተሉ፣ ግንቢ እውን ሰራሓሉ፣ ንዓየይቲ ብገመስ ሂብዎም ከኣ ናብ ካልእ ሃገር ገሸ። ግዜ ፍርያት ምስ በጽሐ፣ ፍሪኡ ኸምጽእሉ ባሮት ናብቶም ዓየይቲ ለኣኸ። እቶም ዓየይቲ ኸኣ ነቶም ባሮቱ ሒዞም ንገሊኦም ወቕዕዎም፣ ንገሊኦም ቀተልዎም፣ ንገሊኦም ብእምኒ ጨፍለቕዎም። ከም ብሓድሽ ካብቶም ቀዳሞት ዝበዝሑ ካልኦት ባሮት ለኣኸ። ንኣታቶም ድማ ከምኡ ገበርዎም። መወዳእትኡ ንወደይሲ ሓፍርዎ ግዲ ይኾኑ ኢሉ ወዱ ለኣኸ። እቶም ዓየይቲ ነቲ ወዱ ምስ ረኣይዎ ንሓድሕዶም፣ "እዚ እቲ ወራሲ እዩ፣ ንዑ ንቕተሎ እሞ ርስቱ ንሓዝ" ተባሃሃሉ። ሒዞም ካብታ ቦታ ኣታኽልቲ ወይኒ ንወጻኢ ኣውጺኦም ቀተልዎ። እቲ ጐይታ ኣታኽልቲ ወይኒ ምስ መጸስ ነቶም ዓየይቲ እቲኦም እንታይ ክገብሮም እዩ? ንሳቶም ከኣ ነቶም ክፉኣት ብኽፉእ የጥፍኦም፣ እቲ ኣታኽልቲ ወይኒ ኸኣ ፍሪኡ በብግዜኡ ንዝህብ ኻልኦት ዓየይቲ ብገመስ ይህቦም በልዎ። ኢየሱስ ከኣ በሎም፣ ነደቕቲ ዝነዓቕዎ እምኒ ንሱ ርእሲ መኣዝን ኮነ። እዚ ኻብ እግዚኣብሔር ኮነ፣ ኣብ ዒንትና እውን ግሩም እዩ ዝብል ጽሑፍ ዶ ከቶ ኣየንበብኩምን? ስለዚ ድማ እታ መንግስቲ ካባኻትኩም ክትውሰድ፣ ፍሬኣ ንዘፍሪ ህዝቢ እውን ክትወሃብ እያ እብለኩም ኣለኹ። ኣብቲ እምኒ እቲ ዝወደቐ ይስበር፣ እቲ እምኒ እቲ ዝወደቖ ድማ ይጭፍለቕ። ሊቃውንቲ ካህናትን ፈሪሳውያንን ምስላታቱ ምስ ሰምዑ፣ ብዛዕባኦም ከም እተዛረቦ ኣስተውዓሉ። ክሕዝዎ ድማ ደለዩ፣ ግና ኸብቶም ህዝቢ ከም ነቢይ ነበረ እሞ ንዓታቶም ፈርሁ። ሰማይን ምድርን ክሓልፍ እዩ፣ ቃለይ ግና ኣይሓልፍን እዩ በለ ጐይታ ንደቀ መዛሙርቱ ኢሉ። ነደቕቲ ዝነዓቕዎ እምኒ ንሱ ርእሲ መኣዝን ኮነ። ስለ ቃላቱ እግዚኣብሔር ዝተመስገነ ይኹን። ኣብዚ ሓሳብ እዚ ወይ ኣብዚ መልእኽቲ እግዚኣብሔር ኢና ብሕብረት ከነስተንትን። ኣቐዲሙ ምስላ ነጊርዎም ስለ ዝነበረ፣ ሕጂ እውን ካልእ ምስላ ደጊሙ ብዛዕባ ኣታኽልቲ ወይንን ዓየይትን እዩ። ካልእ ምስላ ስምዑ፣ ኣታኽልቲ ወይኒ ዝተኸለ በዓል ቤት ነበረ፣ ሓጹር ሓጸሮ፣ መሐብተሊ ድማ ኳዓተሉ፣ ግንቢ እውን ሰራሓሉ፣ ንዓየይቲ ብገመስ ሂብዎም ከኣ ናብ ካልእ ሃገር ገሸ እዩ። እዚ ሓጹር፣ መሐምተሊ፣ መስተይ ዝበሃል ዘሎ ኩሉ እግዚኣብሔር ነቶም ህዝበይ ዝበሎም ካብ ግብጺ ብኸመይ ዝመሰለ ረድኤት ባሕሪ ሳጊሩ ከም ዘውጾም፣ ኣብ ቦታ ከም ዝተኸሎም፣ ኣብኡ ምስ ኣበሱ ንፋርስን ባቢሎንን ከም ዘውረዶም፣ ካብኡ ድሕሪ 70 ዓመት ከኣ ይቕረ ኢሉ ናብ ቦታኦም ከም ዝመለሶም ኢሉ። ግዜ ፍርያት ምስ በጽሐ ፍሪኡ ከምጽእሉ ባሮቱ ናብቶም ዓየይቲ ለኣኸ። እቶም ዓየይቲ ኸኣ ነቶም ባሮት ሒዞም ንገሊኦም ወቕዕዎም፣ ንገሊኦም ቀተልዎም፣ ንገሊኦም ብእምኒ ጨፍለቕዎም። ግዜ ፍርያት ምስ በጽሐ፣ ብላዕ ዝበሃል ወይ ከዓ ናይ ፍርቂ ዝበሃል ግራት ዘለዎ ብግራቱ፣ ብዕራይ ዘለዎ ብብዕራዩ፣ ጉልበት ዘለዎ ብጉልበቱ ብሓንሳብ ኮይኖም ይዓዩ እሞ ቀውዒ ምስ ኮነ በብጽሒቶም ወስዱ። ሳልሳይ ኣፍ ዝወስድ፣ ፍርቂ ዝወስድ፣ ርብዒ ዝወስድ፣ ካልእ እውን። ስለዚ ኣብቲ ግዜ ፍርያት እቲ ብጽሒተይ ሃቡን ኢሉ ልኡኻቱ ምስ ሰደደ፣ ኣይ ለዘበንሳ ኣይረኸብናን፣ ሒደት ኢና ረኺብና ወይ የብልናን ኢሎም ክምልስሉ ዝግብኦም፣ ንሳቶም ግን እንታይ ገይሮም? እቶም ዓየይቲ ኸኣ ነቶም ባሮት ሒዞም ንገሊኦም ወቕዕዎም፣ ንገሊኦም ቀተልዎም፣ ንገሊኦም ብእምኒ ጨፍለቕዎም። ህየንተ ሰናይ ፈደዩኒ እኪተ ይብል። ኣብ ምስላ ትግርኛ እንታይ ዝበሃል? ክንዲ ዘኾለስኩስ ኢደይ ተነኸስኩ እዩ። ጽቡቕ ዝገበርካሉ ሰብ፣ ጽቡቕ ዝገበርካላ ሰብ፣ ውዕለት ዝውዓልካሉ ሰብ፣ ክመልሶ እኳ እንተዘይከኣለ ብስም እግዚኣብሔር ከመስግን ዝግብኦ እንድሕር ሕማቕ ፈድዩ ወለድና ከምኡ ይብሉ፣ ኣብ ክንዲ ዘኸለስኩስ ኢደይ ተነኸስኩ። እቲ ምሕረቱ እቲ ለውሃቱ ግን እዚ ኩሉ ምስ ገበሩ ሓንቲ ነገር ኣይበለን። ከም ብሓድሽ ካብቶም ቀዳሞት ዝበዝሑ ካልኦት ባሮት ለኣኸ፣ ንዓታቶም ድማ ከምኡ ገበርዎም። ቀውዒ ቀውዒ ኣብዚ ዝመጻሉ ክሳብ ክንደይ እዩ ዝዕገሶም፣ ክሳብ ክንደይ እዩ ዝዕገሰና። ትዕግስቱ ደረት የብሉን ኢሉ። ኣብ መወዳእታ ንወደይሲ ይሓፍርዎ ግዲ ይኾኑ ኢሉ ወዱ ለኣኸ። ኩሎም እቶም ብስም እግዚኣብሔር ዝተነበዩ ጎይታናን መድሓኒናን የሱስ ክርስቶስ ብዛዕባ ሰማእታት ክገልጽ ከሎ ካብ ደም ኣቤል ጀሚሩ ክሳብቲ ኣብ ቤተ መቕደስ ዝቐተልክሞ ዘካርያስ ወዲ ባራኪ እዩ። ሕጊ እግዚኣብሔር ስለ ዘፍረስና፣ ስርዓት እግዚኣብሔር ስለ ዝገሓዝና እዩ እዚ ኩሉ ሽግር ዝወርደና ዘሎ እሞ ስርዓት እግዚኣብሔር ንሓሉ፣ ብሕጊ እግዚኣብሔር ነብስና ንምራሕ፣ ብሕጊ እግዚኣብሔር ከዓ ንህዝብና ንምርሓዮ ስለ ዝበሎም ጥራይ መጋላግልቱ መቃድስቱ እንታይ ገይሮሞ? ኣብ ቤተ መቕደስ ሓሪዶሞ እዩ። እግዚኣብሔር ዘስተውዕሎ ኣእምሮ ይሃበና። ክንደይ እቲ ትዕግስቱ ግን ብጣዕሚ እዩ ዝገርም። ኣብ መወዳእትኡ ንወደይሲ ይሓፍርዎ ግዲ ይኾኑ ኢሉ ወዱ ለኣኸ። ድሕሪ ኩሎም ነቢያት መን እዩ ዝመጽእ? እቲ ተበጃዊ፣ እቲ ኸሓሲ ጎይታ የሱስ ክርስቶስ እዩ። እቶም ዓየይቲ ነቲ ወዱ ምስ ረኣይዎ ንሓድሕዶም እዚ እቲ ወራሲ እዩ፣ ንዕንቕተሎ እሞ ርስቱ ንሓዝ ተባሃሃሉ ኢሉ። መን ምዃኑ ምፍላጦም፣ ናይ ባህሪ ወዱ ምዃኖም ምፍላጦም ዓቢ ነገር እዩ። ንዕንቕተሎ እሞ ርስቱ ንሓዝ። ኣይተማህሩሉን እምበር ኣቐዲሞም በዓል ኣከኣብ ንበዓል ናቡቴ ቀቲሎም ርስቲ ናይ ናቡቴ ክወርሱ ፈቲኖም፣ ይትረፍዶ ናይ ናቡቴ ርስቲ ክወርስሲ ርስቱ ዝወርስ ዘርኢ እውን ኣይተረፎን። እግዚኣብሔር ይቕረ ይበለልና። ሒዞም ካብታ ቦታ ኣታኽልቲ ወይኒ ንወጻኢ ኣውፂኦም ቀተልዎ ኢሉ። ሎሚ ኢየሩሳሌም ዝበጻሕኩም ቀራንዮ ዓቢ ከተማ ናይ ኣምልኾ ቦታ ኮይኑ ንጎይታ የሱስ ክቐትልዎ ከለዉ ግን በረኻ እዩ ነይሩ። ኣብዚ ቅዱስ ቦታ ደም ከይፈስስ መቃብሩ ምስ ስድራ ከይከውን ኢሎም ኣብቲ ወጻኢ ኣውፂኦም እዮም። እቲ ጎይታ ኣታኽልቲ ወይኒ ምስ መጸስ ነቶም ዓየይቲ እቲኦም እንታይ ክገብሮም እዩ? ባዕሉ ከይፈርድ ከኣ ብገዛእ ስልጣኑ እቲ ፍርዲ ንዓቶም ሂብዎም። እቲ ፍርዲ ንዓና ሂብና። እንታይ ኢሎም እዮም ዝምልስሉ? ንሶቶም ከኣ ነቶም ክፉኣት ብኽፉእ የጥፍኦም። እቲ ኣታኽልቲ ወይኒ ከኣ ፍሪኡ በብግዚኡ ንዝህቡ ካልኦት በብዓየይቲ ብገመስ ይህቦም። ፈታሒ ከላእ ርእስከ ይብል። ኣብ ገዛእ ርእስኻ ፈረድካ፣ ኣብ ገዛእ ርእስኹም ፈረድኩም። ከምኡ ዝገብሩ እንተልዮም እብልዎ። ከምኡ ዝገብሩ እንተልዮም ነቶም ክፉኣት ብኽፉእ የጥፍኦም፣ እቲ ኣታኽልቲ ወይኒ ከኣ ንኻልእ ሰብ ይህቦ። ንዕኦም ኣይመሰሎምን፣ ግን እቲ ፍርዲ እሲ። ኢየሱስ ከኣ በሎም፣ እቶም ነደቕቲ ዝነዓቕዎ፣ እቶም ነደቕቲ ዝነዓቕዎ እምኒ ንሱ ርእሲ መኣዝን ኮነ። እዚ ካብ እግዚኣብሔር ኮነ፣ ኣብ ኣዒንትና እውን ግሩም እዩ ዝብል ጽሑፍ ዶ ኸቶ ኣየንበብኩምን? እቲ ትንቢት ሓውና ወድና ሽም ሓላል ዘዝየመልና መዝሙር 118 ቁጽሪ 22 ከምኡ እዩ ዝብል ነይሩ። እቲ ነደቕቲ ዝነዓቕዎ እምኒ ንሱ ርእሲ መኣዝን ኮነ። ስለዚ ድማ እቲ ውሳኔ ሕጂ እታ መንግስቲ ኣምላኽ ካባኻትኩም ክትውሰድ ፍሬኣ ንዘፍሪ ህዝቢ እውን ክትወሃብ እያ እብለኩም ኣለኹ። ኣብቲ እምኒ እቲ ዝወደቐ ይስበር፣ እቲ እምኒ እቲ ዝወደቖ ድማ ይጭፍለቕ ኢሉ። ከቢድ ውሳኔ፣ መለኮታዊ ውሳኔ፣ ዘለኣለማዊ ውሳኔ ዝውሰን እዩ። ካብዚ ከም ዝሰውረና እግዚኣብሔር። ሊቃውንቲ ካህናትን ፈሪሳውያንን ምስላታቱ ምስ ሰምዑ ብዛዕባኦም ከም ተዛረበ ኣስተውዓሉ። እዚ ምስትውዓል እዚ ንበረኸት፣ ንንስሓ፣ ንጣዕሳ እንተ ዝኸውን ክንደይ ሰናይ ምኾነ ኢሉ። ሊቃውንቲ ካህናትን ፈሪሳውያንን ምስላቱ ምስ ሰምዑ ብዛዕባኦም ከም ተዛረበ ኣስተውዓሉ። ክሕዝዎ ድማ ደለዩ፣ ግናኸ ኣብቶም ህዝቢ ከም ነቢይ ነበረ እሞ ንዓታቶም ፈርሁ። እቲ ታሪኽ ኣይተጠቕሙሉን፣ ብሕማቕ ተወዲኡ ይልቅ። ንዓታቶም ምዃኑ ምስ ፈለጡ ክሕዝዎ ደለዩሉ። ክሕዝዎ ዘይምኽኣሎም ግን እንታይ ኢሉ? ነቶም ሰባት ስለ ዝፈርሑ ኢሉ። ነቲ ዝፍራሕ እንተ ዝፈርሑ፣ ነቲ ዝምለኽ እንተ ዘምልኹ፣ ነቲ ዝስማዕ እንተ ዝሰምዑ፣ መን ምሃበ እግዚኣብሔር? ስለዚ ንኣምላኽ ዘይፈርሕ እንታይ እዩ ዝገብር? ንሰብ እዩ ዝፈርሕ። እግዚኣብሔር ይቕረ ይበለልና። ስለዚ ቁጽሪ 22፣ ነደቕቲ ዝነዓቕዎ እምኒ ንሱ ርእሲ መኣዝን ኮነ። ስለምንታይ እያ ቤተ ክርስቲያን ሰሪዓቶ? ሎሚ እዚ ወንጌል እዚ ስለምንታይ ተሰሪዑ? ኣብ 325 ኣብ ጉባኤ ኒቅያ ዝተሰርዐ ናይ ቃል ኣምላኽ ኣናብባ ስርዓት እዩ። ኣብተን ኦሪየንታል ቸርች ዝበሃላ ኸኣ እዚ ምሸት እዚ ኩሉ እዚ ወንጌል እዚ ይንበብ ማለት እዩ። ስለዚ እዚ ወንጌል እዚ ንምንታይ ተሰሪዑ ሎማዓንቲ? ኣብ ናይ ሎማዓንቲ መጽሓፈ ስንክሳርና፣ ቅድስቲ መሪና ኢሉ ብዝኽሪ ቀሚጥዋ ኣሎ። ቅድስቲ መሪና ኣዲኣ ብሕፃና ምስ ዓረፈት ኣቦኣ እዩ ዘዕበያ። ኣዝዩ መንፈሳዊ ሰብ ስለ ዝነበረ ኣቦኣ ክንዲ ኣቦን ክንዲ ኣደን ኮይኑ ኣዕብይዋ እዩ። ዓቕሚ ሄዋን ምስ በጽሐት፣ ኣነ ንዓኺ ኣመርዔ፣ ኩሉ እዚ ንብረተይ፣ ገዛይ ንዓኺ ኣውሪሰ፣ ተረፈ ህይወተይ ኣብ መንፈሳዊ ህይወት ኣብ ገዳም ከሕልፎ እየ ዝደሊ ይብላ። ኩሉ ፍርሓት ኣምላኽ፣ ቃል ኣምላኽ፣ ኩሉ ነገር ምሂርዋ ስለ ዝነበረ፣ ኣቦይ፣ ንስኻ ነብስኻ ከተድሕን ካብዛ ዓለምዚ፣ ስለምንታይ ንዓይ ኣብዛ ዓለምዚ ትገድፈኒ? ኣነ ኸኣ ከምቲ ንስኻ ትነብሮ መንፈሳዊ ህይወት ክነብር እየ ዝደሊ ትብሎ። ኣብታ ኣነ ዝኸዶ ገዳም ናይ ደቂ ተባዕትዮ እዩ፣ ደቂ ኣንስትዮ ኸኣ ኣብኡ ኣይቅበሉን እዮም። ኣነ ኸኣ ርእሰይ ላጽየ፣ ናይ ወዲ ተባዕታይ ክዳን ተኸዲነ፣ ወዲ ተባዕታይ ኮይነ ናብቲ ገዳም ክኸይድ እየ ምስ በለቶ፣ ኣቦኣ ኣዝዩ መንፈሳዊ ስለ ዝነበረ፣ ጾምን ጸሎትን ሒዙ ፍቓድ ኣምላኽ ምዃኑ ምስ ፈለጠ፣ ኩሉ ንብረቱ ንድኻታት ሂቡ፣ ርእሳ ላጽዩ፣ ናይ ክዳን ወዲ ከዲኑ፣ ካብ መሪና ዝነበረ ኣምባ መሪና ዝብል ናይ ወዲ ተባዕታይ ሽም ቀይሩ፣ ናብቲ ገዳም ሒዝዋ ከይዱ ኢሉ። ኣብኡ ብጾም ብጸሎት ብሱባኤ ክትነብር ኮላ፣ ግዚኡ ኣኺሉ ኣቦኣ ብሞት ይዓርፍ ማለት እዩ። ስለዚ ብጾምን ጸሎትን ክትነብር ኮላ፣ ኩሉ ግዜ ፈተና ኣይዓርፍን እዩ። ቃላ ቅጥን ክብል ከሎ፣ ብጾምን ጸሎትን ስለ ዝማሰነ እዩ ኢሎም ሓስቦ ነይሮም። ግን ኩላህና እንዳተለኣኽና፣ ኩላህና ካብዚ ገዳም እንዳተለኣኽና፣ ኣምባ መሪና ስለምንታይ እዩ ኩሉ ግዜ ብጾምን ጸሎትን? ከምቲ ንሕና ንለኣኾ ክለኣኽ ኣለዎ። ንኣገልግሎት ማሕበር ክወጽእ ኣለዎ ስለ ዝተባህለ፣ ምስ ሰለስተ ብጾቱ ካብቲ ገዳም ናብ ሓደ ገጠር ከይዶም ንዕዮ ማሕበር ኣብኡ ይሓድሩ ኢሉ። ስለዚ እንታይ የጋጥም? ኣብኡ ኣብቲ ዝነበርዎ ሓደ ሽፍታ ንሓደ ጓል ገባር ሰናይ ይዕምጻ እሞ፣ ኣነ ከም ዝዓመጽኩኺ እንተነጊርኪ ክቐትለኪ እየ። ስለዚ መን ዓሚጽኪ እንተኢሎምኺ፣ እዚ ኣምባ መሪና ዝበሃል ፈላሲ እዩ በልዮም። ስለዚ እቲ ጥንሲ እናተፈልጠ ምስ መጸ፣ ካበይ ኮነ ምስ ተባህለ፣ ከምዚ ዕለትዚ ምስ ሰለስተ ፈለስቲ መጺኡ ዝነበረ ኣምባ መሪና ዝበሃል እዩ ዓሚጽኒ። እዚ ጥንሲ ኸኣ ናቱ እዩ። ስለዚ ኣቦኣ ብጣዕሚ ይጉሂ። ኣነ ኣቦታተይ በረኸት ደልየ፣ ጸጋ ደልየ፣ እዚ እንዳገበርኩስ ኣነ ከምዚ ዶ ይግባኣኒ ኢሉ ኣዝዩ ይጉሂ። ሽዑ ናብቶም ኣበምኔት መጺኡ ምስ ነገሮም፣ ደሓን ህድእ በል እሞ፣ ንሕና ነምባ መሪና ብኸምዚ ኣይንጥርጥሮን፣ ብኸምዚ እውን ኣይንሓምዮን። ግን ህድእ ኢልካ ተጸበየና እሞ መልሲ ክንነግረካ ኢና። ስለዚ ኣምባ መሪና እዝን እዝን ፈጺምካ ይበሃል ኣሎ ተባሂላ ምስ ተሓተተት፣ በቲ ኣበምኔት ኣቦት ወይ ከኣ ኣመሓዳሪ ናይቲ ገዳም፣ መራሒ ናይቲ ደብሪ፣ እወ ኣቦየ፣ ሕማቕ መዓልቲ ውዒለ፣ ሰይጣን ኣስሒቱኒ፣ እቲ ጉዳይ ፈጺመዮ እየ። እንታይ እዩ ዝብል ቃል ኣምላኽ? እጹብ መንክር እግዚኣብሔር በላዕለ ቅዱሳን እዩ ኢሉ። ስለዚ ወለድና እንታይ ኢሎም? ካብ ስሩ ዝመሽመሸ ምሳር ነይደሊ፣ ባዕሉ ዝኣመነ ምስክር ነይደሊ ኢሉ። ስለዚ ባዕሉ እምባ መሪና ስለ ዝተቐበሎ ኢሎም ብዙሕ ሓዚኖም ን3 ዓመት ካብቲ ገዳም ክትባረር ይፈርድዋ ማለት እዩ። እቲ ቆልዓ ምስ ተወልደ እውን ውላድካ እዩ ባዕልኻ ዓብዮ ተባሂሉ ይወሃባ። ብኣኮቴት ብምስጋና ትቕበሎ። ኣብቶም ጓሶት እንዳኸደት እያ ጸባ ተጥብዎ። ምኽንያቱ ድንግል ከተጥቡ ስለ ዘይትኽእል ማለት እዩ። ዓብዩ መነኮስ ኮይኑ እቶም ኣቦታት ኣባ መሬና ነዚ ገዳም ኣድፊርዎ፣ ነዚ ገዳም ኣርኪስዎ፣ ግን 3 ዓመት ቅጽዓት ይኣኽሎ እዩ፣ ናብ ገዳም ይመለስ ኢሎም ለሚኖምሉ ናብ ገዳም ተመሊሳ። ኣብ ገዳም ምስ ተመለሰት ጌጋይ ከቢድ ከሎ፣ ውድቀተይ ከቢድ ከሎ፣ ምሕረት ጌርኩም ናብ ገዳም ስለ ዝመለስኩምኒ ኢላ ብጾም፣ ብጸሎት፣ ብትሕትና፣ ብርድእና፣ ብፍጹም ኣገልግሎት ወዲኣቶ ዕድሜያ። ከምቲ ኣቦታትና ዝብሎ፣ ዜርካ ዜርካ እንታይ እዮም ዝብሉ? ዜርካ ዜርካ ናብ ቤት፣ ኔርካ ኔርካ ናብ መሬት ይብሉ። ዕለተ ዕረፍቲ ኣኺሉ። ከምቲ ባህልናን ስርዓት እምነትናን ንደቂ ተባዕትዮ ደቂ ተባዕትዮ እዮም ዝገንዝዎም፣ ንደቂ ኣንስትዮ ኸዓ ደቂ ኣንስትዮ ይገንዝዎም። ከምኡ እንዲ ሓቀይ? ስለዚ ደቂ ተባዕትዮ ፈለስቲ ክገንዙ ምስ መጹ፣ ኣምባ መሪና ወይ ቅድስቲ መሪና ወዲ ዘይኮነስ ጓል ኮይና ጸኒሓ ማለት እዩ። ብጣዕሚ ተገሪሞም እዩ። ስለዚ ኣምባ መሪና ዋላ ንሱ እንተተቐበሎ፣ ተፈጥሮ ግን ኣይተቐበሎን። ስለዚ ካልእ ምስጢር ኣሎ ኢሎም ነቦኣ ይጽውዕዎ። ኣቦኣ ኸዓ ንጓሉ እዩ ዝውከስ። ከምዚ ዝመሰለ ሽፍታ፣ ከም ዝመሰለ ወተሃደር ስለ ዘፍርሓኒ ከይቀትለኒ ኢለ ኢኹም ኢለ እምበር፣ እዚ ዝብሎ ዘለዉ ፈላሲ እንኳን ርስሓቱ ገጹ እውን ርእየ ኣይፈልጥን እዩ። ስለዚ እዚ ፍጻሜ እዚ ምስ ተፈጸመ፣ ብዙሓት ተስፋ ዝቖረጹ ተስፋ ረኺቦም፣ ብዙሓት ንኻልኦት ዝንዕቑ ዝነበሩ ተመሊሾም ትሕት ክብሉ ንብዙሕ በረኸት ኮይኑ፣ ክሳብ ሕጂ ኸዓ ናይ ጽንዓትን ናይ ትዕግስትን ናይ ቅድስናን ኣደ ኮይና ኣብ ቅዱስ ታሪኽ ተጻሒፋ ብኽብሪ ትዝከር ኣላ ኢሉ። ስለ ቃላቱ እግዚኣብሔር ዝተመስገነ ይኹን። ስለዚ እቲ መልእኽቲ ንጎይታ የሱስ ክርስቶስ እዩ ተዋሂቡ። ነደቕቲ ዝነዓቕዎ እምኒ ንሱ ርእሱ መኣዝን ኮነ። እቶም ኣሰኣሰሩ ስዒቦም ብቅድስና ዝነብሩ ኸዓ እንታይ ይኾኑ? በቶም ዝነዓቕዎም፣ በቶም ዝገፍዕዎም እንታይ ይኾኑ? ርእሲ መኣዝን ይኾኑ ኢሉ። ክብሪ ንዝኽሪ ስሙ ይኹን። ስለዚ ቅድስቲ መሪና ድንግል እያ ኢላ ዝሓስባ ኣይነበረን። ቅድስቲ መሪና ነዚ ጾር እዚ ትጸውር እያ ኢሉ ዝሓስብ ኣይነበረን። ብጀካ ፈጣሪኣ ካልእ ዝፈልጦ ኣይነበረን። ስለዚ ኸዓ ቅድስቲ ቤተ ክርስቲያን ነዚ መምሃሪ ክኾነና፣ ሰብ ገጽ ይርኢ፣ እግዚኣብሔር ግን ልቢ ይርኢ እዩ። እንታይ ይብል ቃል ኣምላኽ ኣብ ያዕቆብ ምዕራፍ 4 ቁጽሪ 4? ፈታው ዓለም ምዃን ዝደሊ ንሱ ጸላእ ኣምላኽ እዩ ዝኸውን። ጎይታናን መድሓኒናን የሱስ ክርስቶስ ካብ መምህሩ ዝዓቢ ተማሃራይ፣ ካብ ገሊኡ ዝበልጽ ጎይታ የለን እዩ ኢሉ፣ በቲ ንሱ ዝሓልፎ በቲ ጸቢብ ኣፍ ደገ ክንሓልፍ እሞ ኣብዚ ንበረኸት ኮይንና ክንነብር። ስለዚ ቅድስቲ መሪና ኣብ ዓለም ክብሪ እንተትደሊ፣ ኣብ ዓለም ጸጋ እንተትደሊ፣ ኣብ ዓለም ክትረትዕ እንተትደሊ፣ ነቶም ዘጸለምዋ ክትምልስ ተትኽእል፣ ኣብ ሓደ ደቂቕ ክትምስክር ትኽእል እያ ማለት እዩ። ኣነ ብተፈጥሮ ክጠንስ እየ ዝኽእል እምበር ከጥንስ ኣይክእልን እየ። እዚ ጌጋ ኢላስ ኣብ ሓንቲ ደቂቕ ክትረትዕ ትኽእል ነይራ ኢሉ። ግን ዓርኪ ዓለም ክትከውን ኣይደለየትን፣ ክብሪ ዓለም ኣይደለየትን። ሓደ ሰባኺ፣ ሓደ መምህር ሙሉእ ዕድሚኡ ምሂሩ ክመልሶ ዘይክእል፣ ከምጾ ዘይክእል በረኸት ኣብ ውሽጢ ሓንቲ ደቂቕ ኣብታ ንኽገንዝዋ ዝቐረቡላ ኣሽሓት ሰባት ንምድሓን ኮይና። ክሳብ ሕጂ እውን ከምዚ ሕጂ ዝዝከር ዘሎ እዩ። ጎይታናን መድሓኒናን የሱስ ክርስቶስ መንፈስ ቅዱስ መሊኡ ዓቢ ናይ ኣምላኽ ሃዋርያ ምስ ኮነ፣ ሃዋርያ ቅዱስ ጳውሎስ ኣብ ገላትያ ምዕራፍ 5 ቁጽሪ 17ን 18ን እንታይ ኢሉ? ስጋ ነቲ መንፈስ ዝጻረር ይምነ፣ መንፈስ እውን ነቲ ስጋ ዝጻረር እዩ ዝምነ። ነቲ እትደልይዎ ምእንቲ ከይትገብሩ እዚኣቶም መጻረርቲ እዮም። ዘይወዓልካዮ ክጸርፉኻ፣ ዘይወዓልካዮ ከጸልሙኻ፣ ዘይወዓልካዮ ክገፍዑኻ፣ ዘይወዓልካዮ ካብቲ ክትነብረሉ ኢልካ ዝወሰንካዮ ገዳምን ቤተ ክርስቲያንን ክሰጉኻ ቀሊል ነገር ኣይኮነን። ግን እንታይ ኢሉ? ክልቲኦም መጻረርቲ እዮም ኢሉ። ኣብ ቁጽሪ 18 ግን እቲ መፍትሒ ሂብና። ብመንፈስ እንተተመራሕኩም ገና ትሕቲ ሕጊ ኣይኮንኩምን። ብመንፈስ ስለ ዝተመርሐት፣ ንስጋኣ ብመንፈሳ ስለ ዘግዝአት፣ ንመንፈሳ ኸኣ ብመንፈስ እግዚኣብሔር ስለ ዘግዝአት፣ ቅድስቲ መሪና ነዚ ኩሉ ጸጋ ክትሰግሮ ክኢላ እያ። ናይቲ ኩሉ ምስጢር ዓወት ከኣ ጎይታናን መድሓኒናን የሱስ ክርስቶስ ብሓይሊ ስጋ፣ ብፍልጠት፣ ብመዓርግ ዘይኮነስ፣ ብኸመይ ከም ንስዕሮ ክገልጽ ከሎ ኣብ ማቴዎስ 26:41፣ ናብ ፈተና ከይትኣትዉስ ንቕሑን ጸልዩን፣ መንፈስ ተዳልዩ ኣሎ፣ ስጋ ግን ድኹም ኢሉ። ቅድሚ እቲ መከራ ምምጽኡ፣ ቅድሚ እቲ ፈተና ምምጽኡ፣ ብጾም፣ ብጸሎት፣ ብስግደት፣ ልዕሊ ኩሉ ኸኣ ብናይ ትሕትና ኣገልግሎት ስለ ዝነበረት እያ ነቲ ኩሉ ክትሰግሮ ክኢላ። ስለዚ እንታይ እዩ ዝመጽእ እሞ፣ ሰባት እንድሕር ክምለሱ ኮይኖም፣ ክንስሑ ኮይኖምሲ፣ ተጋግየ ኢላ ሽዑ እንተትረትዕ፣ እቶም ሽዑ ንሽዑ፣ እቶም ኩሎም ንዓኣ ዝሰጎጉ፣ ንዓኣ ዝጸረፉ፣ ንዓኣ ዝፈረዱ፣ ንዓኣ ዘቃለሉስ፣ ሽዑ ንሽዑ እንተትነግሮምሲ፣ ኣብዚ ኩሉ ጌጋ ኣምበይ ምተፈጸመን ነይሩ። ካበይ ተበጊሳኸ ነቲ ዘይወዓለቶ ገበን ተቐቢላቶ ኢሉ። ሃዋርያ ቅዱስ ጴጥሮስ ኣብ ቀዳማይ መልእኽቱ ምዕራፍ 2 ቁጽሪ 19ን 20ን እንታይ ይብል? ሓደ እኳ ስለ ሕሊና ኣብ ቅድሚ ኣምላኽ ተዓሚጹ ጓሂ እንተተዓገሰ፣ እዚ ጸጋ እዩ። ክብሪ ንዝኽሪ ስም ይኹን። ብዘይወዓልኩሞ ክጸርፍኹም፣ ብዘይወዓልኩሞ ከጸልሙኹም ከለዉ ተሓጎሱ ኢሉ። ነቶም ቅድሜኹም ዝነበሩ ነቢያት ከኣ ከምኡ ገይሮሞም ኢሉ። ሓጢኣት እናገበርኩም መውቃዕቲ እንተተዓገስኩም እንታይ ትምክሕቲ ኣለዎ ኢሉ። ብሰንኪ ዘይቅርዑይ ጠባይና፣ ዘረባና፣ ስራሕና እንድሕር ከምኡ መጽዩ፣ ኣብ ቅድሚ ኣምላኽ ሓጢኣት፣ ኣብ ቅድሚ ሕጊ ገበን፣ ኣብ ቅድሚ ሕብረተሰብ ከኣ ነውሪ እዩ። ስለዚ ሓጢኣት እናገበርኩም መውቃዕቲ እንተተዓገስኩም እንታይ ትምክሕቲ ኣለዎ? ሰናይ እናገበርኩም መከራ እንተተዓገስኩም፣ እዚ ኣብ ቅድሚ ኣምላኽ ቅቡል እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ነደቕቲ ዝነዓቕዎ እምኒ ንሱ እንታይ ኮነ? ንሱ ርእሲ መኣዝን ኮነ። እታ ዘማዊት ተባሂላ ዝተሰጎጎት፣ እታ ቆልዓ ወሊዳ ተባሂላ ዝተሰጎጎት፣ እታ ገዳም ኣርኪሳ ተባሂላ ዝተሰጎጎት፣ ብዙሓት ሰባት ዝተመጻደቑላ፣ ኣብ ቅድሚ ኣምላኽ ግን እንታይ ኮይና? ናይ ቅድስና ኣብነት፣ ናይ ትዕግስቲ ኣብነት፣ ናይ ዓቕሊ ኣብነት ኮይና፣ ክሳብ ሕጂ ብርሃንን ጨውን ኮይና ኣብ ቤተ ክርስቲያን ብኽብሪ ትዝከር ኣላ። ስለዚ እዚኣቶም እዮም። ቃል ኣምላኽ ክብለና ከሎ ኣብ ዕብራውያን 13 ቁጽሪ 7፣ ነቶም ቃል እግዚኣብሔር ዝነገርኹም መራሕትኹም ዘክርዎም፣ ከመይ ኢሎም ከም ዝነበሩ፣ ከመይ ኢሎም ከም ዝሞቱ ርኢኹም፣ ኣሰኣሰር እምነቶም ሰዓቡ እዩ። ሓንቲ ካብ መጽሓፍ ቅዱስ ጠቒሳ፣ ሓንቲ ካብ ገድሊ ቅዱሳን ኣንቢባ ዝብል ናይ ቅድስቲ መሪና ኣይተጻሕፈላን ኢሉ። ነቲ ናብራ ቅድስና ግን ብህይወት ነይራቶ። ኣምላኽ ከኣ ናብዚ ክብሪ እዚ ኣብቂዕዋ እሞ፣ ሰባት ብደገ መሲልና ኣብ ልዕሊ ሰባት ከይንፈርድ ክንጥንቀቕ። ምኽንያቱ፣ ኣቦታትና እንታይ እዮም ሰሪዖም? ለእመ ርኢከ ሰራቄ ኣው ቀታሌ ኣው ዘማዌ በል በኣይቴ የአምረኒ ለእመ ይቀድመኒ በዊአ ውስተ ገነት ከመ ፈያታዊ ዘየማን ኢሉ። ፍርዲ ናይ እግዚኣብሔር። ዝሰርቕ ሰብ ተረኣኻ፣ ዝሕሱ ሰብ ተረኣኻ፣ ትዝሙ ሰብ ተረኣኻ፣ ዝቐትል ሰብ ተረኣኻ፣ እንታይ በል ኢሎም ኣቦታትና? ኣነ እንታይ ይፈልጥ? ከምቲ ኣብ የማን ጎይታ ተሰቒሉ ዝነበረ ሽፍታ፣ ቅድመይ ተነሲሑ፣ ልዕለይ ተነሲሑ፣ ቅድመይ ንመንግስቲ ኣምላኽ ክኣቱ ይኽእል ይኸውን፣ ኣነ እንታይ ይፈልጥ በል፣ ብዛዕባ ነብስኻ ፍለጥ ኢሉ። ስለዚ ንኻልኦት ሰባት ብደግኦም ንኻልኦት ሰባት ከይንፈርድ፣ ከምዚ ዓይነት ክመጻና ከሎ እውን ትዕግስቲ፣ ኣነ እኮ ንጹህ እየ፣ ኣነ እኮ ክረትዕ እኽእል እየ፣ ኣነ እኮ ሰነድ ኣለኒ፣ ኣነ እኮ ጭብጢ ኣለኒ ኢልና ክንፍክር ክንጀሃር ዘይኮነስ፣ ቅዱሳን ኣቦታትና እኮ ብዓቕሊ እዮም ሰጊሮም ኢልና ከምዚ ዓቕሊ ክንገብር፣ ኣሰኣሰር እምነቶም ክንስዕብ እዩ ተጻሒፍልና እሞ፣ ሰሚዕና ክንገብር፣ ጌርና ክንጸድቕ ናይ እግዚኣብሔር ቅዱስ ፍቓድ ይኹነልና። ጸጋ ጎይታናን መድሓኒናን የሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኣብ ጽርሃ ጽዮን ኣብ ልዕሊ ቅዱሳን ኣቦታትና ሃዋርያት ከም ዝወረደ፣ ሕጂ እውን ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ይኹን። ከምቲ ነዴና ቅድስቲ መሪና ከምዚ ዝመሰለ ጸጋ፣ ከምዚ ዝመሰለ ትዕግስቲ፣ ከምዚ ዝመሰለ ዓቕሊ፣ ከምዚ ዝመሰለ ሓይሊ ሂቡ ነቲ ከቢድ ፈተና ኣሰጋጊሩ ናብ ዓወት ዘብጽሓ፣ ንዓና እውን ኣብቲ መከራን ሽግርን ዓለማውነትን ጭቕጭቕን ዝበዝሓሉ እዋን ብዓቕሊ ብትዕግስቲ ብመሪሕነት መንፈስ ቅዱስ ከሰጋገረና ቅዱስ ፍቓዱ ይኹነልና። ብሩኽ ጉባኤ ይግበረልና። ሰሚዕና ክንገብር፣ ገርና ክንጸድቕ ናይ እግዚኣብሔር ቅዱስ ፍቓድ ይኹነልና። ንቓል እግዚኣብሔር ብህድኣት፣ ብኣንቃዕድዎ፣ ብጥብኣት ስለ ዝሰማዕኹሞ፣ ኣብ ትገብርዎ ጸሎት ኩሉ እግዚኣብሔር ይስማዕኹም። ስለ ቃላቱ እግዚኣብሔር ዝተመስገነ ይኹን። በስመ አብ ወወልድ ወመንፈስ ቅዱስ፣ ወመንፈስ ቅዱስ፣ ምስጋና ይኹኖ መድሓኒ ክርስቶስ፣ መድሓኒ ክርስቶስ። ብስም ቅዱስ ስምካ ብንጹሕ ሕሊና፣ ብንጹሕ ሕሊና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ሥጋ ነፍስ፣ ድሕነት ሥጋ ነፍስ። በጃ ኹሉ ዓለም መስዋዕቲ ድሕነትና፣ መስዋዕቲ ድሕነትና፣ ክርስቶስ ቃል ኣምላኽ በጊዕ ፋሲካና፣ በጊዕ ፋሲካና። ጐይታ ጐይቶት ልዑል ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርዳና፣ ባዕልኻ ርዳና። መንፈስካ ብምልኣት ባርኽ ጉባኤና፣ ባርኽ ጉባኤና። ወሃቢ ሕይወት ጸጋ ዘእምጸጋ፣ ጸጋ ዘእምጸጋ። ኣሜን ሃሌሉያ፣ ኣልፋ ወኦሜጋ፣ ኣልፋ ወኦሜጋ። ስብሐት ለአብ ለአዜ ኩሉ ዓለም። ስብሐት ለወልድ ለገባሬ ኩሉ ፍጥረት። ስብሐት ለአብ ለአዜ ኩሉ ዓለም። ስብሐት ለወልድ ለገባሬ ኩሉ ፍጥረት። ስብሐት ለመንፈስ ቅዱስ ለዘያርኅዎ ክረምተ በበዓመት። ስብሐት ለመንፈስ ቅዱስ ለዘያርኅዎ ክረምተ በበዓመት። ስብሐት ለአብ ለአዜ ኩሉ ዓለም። ስብሐት ለወልድ ለገባሬ ኩሉ ፍጥረት። ስብሐት ለአብ ለአዜ ኩሉ ዓለም። ስብሐት ለወልድ ለገባሬ ኩሉ ፍጥረት። ስብሐት ለመንፈስ ቅዱስ ለዘያርሁ ክረምተ በበዓመት። ስብሐት ለመንፈስ ቅዱስ ለዘያርሁ ክረምተ በበዓመት። ስብሐት ለአብ ለአኃዜ ኩሉ ዓለም። ስብሐት ለወልድ ለገባሬ ኩሉ ፍጥረት። ስብሐት ለአብ ለአኃዜ ኩሉ ዓለም። ስብሐት ለወልድ ለገባሬ ኩሉ ፍጥረት። ስብሐት ለመንፈስ ቅዱስ ለዘያርሁ ክረምተ በበዓመት። ስብሐት ለመንፈስ ቅዱስ ለዘያርሁ ክረምተ በበዓመት። ስብሐት ለኪ ማርያም ለአብ መርዓቱ ለወልድ ወላዲቱ። ስብሐት ለኪ ማርያም ለአብ መርዓቱ ለወልድ ወላዲቱ። ለመንፈስ ቅዱስ፣ ለመንፈስ ቅዱስ፣ ለመንፈስ ቅዱስ፣ ለመንፈስ ቅዱስ ታቦቱ ማርያም ድንግል። ለመንፈስ ቅዱስ፣ ለመንፈስ ቅዱስ፣ ለመንፈስ ቅዱስ፣ ለመንፈስ ቅዱስ ታቦቱ ማርያም ድንግል። ወርቅሰ ብሩር ኃላፊ ውእቱ እምኵሉ ኪያኪ እፈቱ። ወርቅሰ ብሩር ኃላፊ ውእቱ እምኵሉ ኪያኪ እፈቱ። ስብሐት ለኪ ማርያም ለአብ መርዓቱ ለወልድ ወላዲቱ። ስብሐት ለኪ ማርያም ለአብ መርዓቱ ለወልድ ለመንፈስ ቅዱስ፣ ለመንፈስ ቅዱስ፣ ለመንፈስ ቅዱስ፣ ለመንፈስ ቅዱስ ታቦቱ ማርያም ድንግል። ለመንፈስ ቅዱስ፣ ለመንፈስ ቅዱስ፣ ለመንፈስ ቅዱስ፣ ለመንፈስ ቅዱስ ታቦቱ ማርያም ድንግል። ወርቅሰ ብሩር ኃላፊ ውእቱ እምኵሉ ኪያኪ እፈቱ። ወርቅሰ ብሩር ኃላፊ ውእቱ እምኵሉ ኪያኪ እፈቱ። ስብሐት ለኪ ማርያም ለአብ መርዓቱ ለወልድ ወላዲቱ። ስብሐት ለኪ ማርያም ለአብ መርዓቱ ለወልድ ወላዲቱ ለመንፈስ ቅዱስ፣ ለመንፈስ ቅዱስ፣ ለመንፈስ ቅዱስ፣ ለመንፈስ ቅዱስ ታቦቱ ማርያም ድንግል፣ ለመንፈስ ቅዱስ፣ ለመንፈስ ቅዱስ፣ ለመንፈስ ቅዱስ፣ ለመንፈስ ቅዱስ ታቦቱ ማርያም ድንግል። ወርቅሰ ብሩር ኃላፊ ውእቱ እምኵሉ ኪያኪ እፈቱ። ወርቅሰ ብሩር ኃላፊ ውእቱ እምኵሉ ኪያኪ እፈቱ። ናብ ኣምላኽ ማዕቍባ ኣእዳወየ የልዕል ናባኻ፣ ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ፣ ኣምላኽ ኢኻሞ ኣምልኸካ፣ ንጉስ ኢኻሞ ኣንግሰካ። ነፍሰይ ናብ ኣምላኽ ማዕቍባ ኣእዳወየ የልዕል ናባኻ፣ ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ፣ ኣምላኽ ኢኻሞ ኣምልኸካ፣ ንጉስ ኢኻሞ ኣንግሰካ። ነፍሰይ ናብ ኣምላኽ ማዕቍባ ኣእዳወየ የልዕል ናባኻ፣ ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ፣ ኣምላኽ ኢኻሞ ኣምልኸካ፣ ንጉስ ኢኻሞ ኣንግሰካ። ክብርን ምስጋናን ንኣምላኽ ይኹን። ኣሜን። ኣምላኽና ዝማሬና፣ ዝማሬ መላእኽቲ እተቐበልካ ተቐበለልና። ኣሜን። ዝማሬ መላእኽቲ እተሓጎስካ ድማ ተሓጎሰልና። ኣሜን። ኣምላኽና ምንጪ ሓጎስ ንስኻ ኢኻ እሞ፣ ኣብ ንሕጎሰሉ ኸዚ ኩሉ ግዜ ድማ ሓጎስና ብናይ መዝሙር ምስጋና ክንገልጽ ኣመስገንቲ ግበረና። ኣሜን። ተምሃርናዮ ቃልካ ኣምላኽና ኣብ ልብና ኣሕድረልና። ኣሜን። ኣብ ልብና ሓዲሩ ክንነብረሉ፣ ገርና ድማ ክንጸድቀሉ ኣምላኽና ንስኻ ርድኣና። ኣሜን። ጾምና፣ ሱባኤና፣ ጸሎትና፣ ምህላና ኩሉ ብሰላም ኣጀሚርካ ብሰላም ስለ ዝፈጸምካና ክብርን ምስጋናን ንዓኻ ይኹን። ኣሜን። ኣብ ፍጻሜ ድማ ኣምላኽና ንሕቶና መልሲ፣ ንንደልዮ ድማ ካባኻ መቐበሊ፣ ንሓሳብ ልብና ድማ መስመሪ ግበረልና። ኣሜን። በረኸት ኣዴና ቅድስቲ ድንግል ማርያም ክፈለና። ነናብ ቤትና ብደሓን መሊስካ ድማ ጽባሕ ንቅዱስ ቁርባን፣ ንኣምልኾ፣ ንንስሓ ክንእከብ ድማ ናይ ጽባሕ ሰባት ግበረና። ኣሜን። ኣብ ሕማም ዘለዉ ፈውሰልና። ኣሜን። ኣብ ሓዘን ዘለዉ ጸናንዓልና። ኣሜን። ተጨኒቖም ዘለዉ ርህወሎም። ኣሜን። ጠምዮም ጸሚኦም ዘለዉ ንስዓዮም። ኣሜን። ስጋ ኣብ ነፍሲ እተኣስሩ ፍትሓዮም። ኣሜን። ፋሕ ዝበለ ኣክቦም። ኣሜን። ኣብ ወፍሪ ዘለዉ ደሓን የእትወልና። ኣሜን። ኣብ መገሻ ዘለዉ ድማ ደሓን ምለሰልና። ኣሜን። ኩሎም ደቅና፣ ዓበይቶም ንኣሽቶም፣ ኣወዳቶም ኣዋልዶም ድማ ናብ ትምህርቲ ዝጓዓዙሉ ዘለዉ ቅነ እሞ እግዚኣብሔር ኣምላኽና ኣብ ዘለውዎ ንስኻ ምስኣቶም ኩን። ኣሜን። ብጉብዝና፣ ብዕድመ፣ ብንእስነት ዝመጽእ ኩሉ ፈተና ሓሊኻ እግዚኣብሔር ኣምላኽና ነቲ ዝኸድሉ ዕላማ ዕላማኦም ገይሮም ተዓዊቶም መጺኦም ድማ ኣምላኽና ንዓኻ ዘገልግሉሉ፣ ንወለዶም ዘኽብሩሉ፣ ንነብሶም ድማ ዝጥቀምሉ ግበረልና። ኣሜን። ካብ ኩሉ ዕንቅፋት ሓልወልና። ኣሜን። ሰብ ተመሲላም ካብ መስሓት ተሓልወልና እግዚኣብሔር ኣሜን። ኣምላኽና። ዘረብኦም ጥዑም ውሽጦም ግና ክፉእ ከየጋጥሞም እግዚኣብሔር ኣምላኽና ነወዳቶም ነዋልዶም ናባኻ ነማዕቕቦም ኣለና። ኣሜን። ካባና ርሑቓት እዮም። ኣብ ገዛ ከለዉ ንሕና እንታይ ይገብሩ ኣይንፈልጥን ኢና። ንስኻ ግና ኣምላኽና ኣብ ገዛ፣ ኣብ ቤት ትምህርቲ፣ ኣብ መገዲ፣ ኣብ ስራሕ፣ ቀትሪ፣ ለይቲ፣ ኣብ ጸልማት፣ ኣብ ብርሃን፣ ኣብ ኩሉ ኣለኻ እሞ ናባኻ ነማዕቑቦም ኣለና። ኣሜን። ናባኻ ነማዕቑቦም ኣለና። ኣሜን። ናባኻ ነማዕቑቦም ኣለና። ኣሜን። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት መግብና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ኣስተስርይልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ፣ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ፣ ወልዱ ለብሩክ ከሳቴ ብርሃን፣ ኣንትሙ አበው ካህናት ወአበው ዲያቆናት፣ ዕሩያን አዕሩግ ሕፃናት በበስምክሙ፣ ኩኑ ፍቱሓነ ወንጹሓነ ይረስየነ እስከ ብርሃነ ሰማያት። እግዚኦ መሐረነ ክርስቶስ መል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። ከምኡውን በእንተ እግዝእትነ ማርያም መሐረነ ክርስቶስ መል 12። በእንተ እግዝእትነ ማርያም ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጐይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ ኣብ ዘለናዮ ቅዱስ ቦታን ዕጽፍን ድርብን ኮይኑ ይውረድ። ኣሜን። ክብርን ምስጋናን ንኣምላኽ ይኹን። ኣሜን። እግዚኣብሔር ይቀበሎ። ኣሜን። ኣብ ሰማይ ይዕረግ። ኣሜን። እሞ እግዚኣብሔር ኣምላኽና እተመስገነ ይኹን። ጾምና፣ ሱባኤና ብሰላም ኣጀሚሩ ብሰላም ዘፈጸመና መድኃኔ ዓለም ኣቦና ምስጋና ንዑ ይኹን። ካብዚ ጾም እዚ ድማ ምድራዊ ሰላምን ሰማያዊ ህይወትን ክንረኽበሉ ድማ ከምቲ ትደልዮ ጌርና ጸምናዮ ክንከውን ድማ እግዚኣብሔር ጎደለና መሊኡ ኩሉ ባዕሉ የቕንዓዮ። እሞ ጽባሕ መደብና ብቅዳሴ ክንዓጹ ኢና። ከምቲ ክንገረና ዝቐነየ ካብ ሰዓት 6 ናይ ንግሆ ክሳዕ ፍርቂ መዓልቲ ማህሌት ኣለና። ልክዕ ፍርቂ መዓልቲ ድማ ቅዳሴ ክንኣቱ ኢና እሞ እቶም ዝጥዕመና፣ እቶም ግዜ ዘሎና፣ እቶም ካብ ስራሕ ዕረፍቲ ዝኾንና መጺእና ቅዱስ ቁርባን ክንሳተፍ ቤተ ክርስቲያን ትዕድም ኣላ። ምኽንያቱ ኣብ ጾም ቀኒና ኣውደ ዓመት ማለት ሓድሽ ክዳን ምኽዳን፣ ኣውደ ዓመት ማለት ድማ ነቲ ተፈሊናዮ ዘለና ዝቐነና መግቢ ንዑ ብምብላዕ ወይ ብምስታይ ኣይኮነን ኣውደ ዓመት። ኣውደ ዓመት እቲ ቀንዲ እንታይ እዩ እንድሕር ኢልና፣ ንሱባኤና ንጾምና ብቅዱስ ቁርባን ክንዛዝሞ ከለና እዩ እሞ፣ እቶም ኣብ ስራሕ ዘለና መድኃኔ ዓለም ዘይፈልጦ የለን። እቶም ዕርፍቲ ዘሎና ግና መጺእና ተኻፈልቲ ቅዱስ ቁርባን ክንከውን ቤተ ክርስቲያን ትዕድም ኣላ። ስለ ኩሉ እግዚኣብሔር ምስጋና ይብጻሓዮ። ናይ ጽባሕ ሰባት ግበረና። በረኸት ኣዴና ቅድስቲ ድንግል ማርያም ድማ ክፈለና። እቶም ከይተፈለኹም ዝቐነኹም ኩልኹም ኣቦታት፣ ኣዴታት፣ ኣሕዋት፣ ኣሓት ብኣካል ኣብዚ ኣብ ዘዘለኹም ኮንኩም ብመራኸቢ ብዙሓን